ተከታተል እስኪ። ሰላም ቅዱሳን አለና ዲና ሻሎም ሻሎም ወይታ ይባረኩ ሜዲያ ስማዓና ተሎ ምልክት አቡን እስኪ ታንክ ዩ ሰባት ኢንቫይት እንዳገበርና ናብ ቃል ኣምላኽ ንሓልፍ ኢና ታንክ ዩ እሺ ታንክ ዩ ምልክት ሃቡን እስኪ ስማዕ ተሎ ሻሎም ብቐጥታ ምስ ጊዜ ናብ ቃል ኣምላክ ንሓልፍ ኢና ሎሚ ምሸት ከም ትማል ድረአናዮ ያ ትማሊ ድረአናዮ ካልኣይ ክፋልና ክንረአ እግዚኣብሔር ዝተመስገነ ይኹን። እሱ ከዓ ዝተወደአ ነገር ኣይሕተትኒ ወይ ድማ ዝተቐበልካዮ ነገር ደጊምካ ኣይትሓቶን ኢኻ ድብል ርኢና ነርና። እግዚኣብሔር ዝተመስገነ ይኹን። ብዛዕባኡ ሰባት ኢንቫይት እንዳገበርኩም ክንጎይ ክንፍትና ካልኣይ ክፋሎ መዓልቲ ፅቡቅ ይስማዕ ተሎ ምልክት ሃቡኒ ታንክ ዩ ታንክ ዩ ኢንቫይት ክበሩ ሰባት عيني تكفو عندنا منفس بريون عندنا اكسابيت لسامر كبرم دكوي وبلا عيني تكفو عندنا منفس بريون عندنا اكسابيت لسامر كبرم دكوي وبلا مسكانا ابزلو كبرم تمرالو تباركو Thank you. Get that,
لانجس ودي لانجس برتو يبونو سمو بنيدكن ادرقوال ولينا مسكنو لاورد سوي كبال عيار يبونو سمو بنيدكن ادرقوال ولينا مسكنو لاورد سوي كبال لحبت لكتا لكبره ودي لكبره እግዚአብሔር ሰመስከነ ይሁን ጸልይ ናይ ዘላለም ብሩክ እግዚአብሔር አምላክ ነመስከነ ካለና በስም ኢየሱስ ክርስቶስ ናይ ቃል ካደገ ተከፍተ ይሁን በስም ኢየሱስ ክርስቶስ ለምሸት ብርሃን ስለዘኾነ ቃልካ ካብ ዝኾነ አእምሮ ዘሐዘ ጸልማት ምርዳ የጋላግለና በስም ኢየሱስ ክርስቶስ አማከልና ይባ በስም ኢየሱስ ክርስቶስ አሜን ተማሊ ድራአናዮ ነገር ነረ ቅዱሳን ቀዳማይ ፓርት ካላይ ፓርት ለማልቲ ሳልሳይ ፓርት ካሶሉስ ክንሪኢና ኮምና በላን ከይዲና ቀዳማይ ፓርት ሪኢና ያደልና አርእስተ ኸታታል ትምርቲ እግዚአብሔር ሰመስገን ይሁን ስተቀበልካዮ ነገር አይሕተት ንዝብል ተማሊ አበርእስተና ታይልና ነርና ጸሎት ህይወትና ዕውት ዘይጎብሮ ነገር ካብ መንፈስ ዓለም ተወደአ ብለሲንግ በረከት አብ አካላዊ ዓለም ዘይመሓዝና ምክንያት አበገልግሎትና አመጣውናና ሙጻናን ብዙሕ ጊዜ ሳክሰስፉል ዘይመኻና ምክንያት ካብቲ ሓደ ኢልና ነጥብ ደምፃናዮ አመስቀል ብና ኢየሱስ ክርስቶስ ሞት ትንሳኤን ኣብ የማን ኣምላኽ ምዕራጉን ዝተወደአ ነገር ደጊምና ኣብ ጸሎት ምሕታትና ደጊምና ክንረኽቦ ከዓ ብስጋ መፅዓርና ደጊምና ከንዕኡ ከነናድዮ ምዛርና ንሱ እዩ ኣትሪፍና ዘሎ ኢልና ብቐዳማይ ተዛሪብና ነርና ትማሊ ሎሚሸት እንሪኦ እግዚኣብሔር ዝተመስገነ ይኹን እንዳተንተናዮ ካብቲ ተቀበልናዮ እሞ ደጋጊምና እናሓቶም ቅድሚ እግዚኣብሔር እንታይ እዩ ተዳኢልና ኢስ ኣባውት ኣኖይንቲንግ ቅብኣት ሓደ ዘመን ቅብኣት ሓደ ጊዜ ኣብ ታሪክ ተቀበልናዮ ግን ደጋጊምና እናሓቶ ዘለና ጉዳይ እዩ ብመሰረቱ ብዛዕባ ቅብኣት ቅድሚ ምምፃኢ እግዚኣብሔር ዝተመስገነ ይኹን ናይ ቅብኣት ትርጉምን ናይ ቅብኣት ፋንክሽን ድገብሮ ኤርያን ስሓትና ኮይኑ ስምዓኒ ቅብኣት ማለት ትርጉሙ መሰረቱ ናይ እግዚኣብሔር ሓይልን ናይ እግዚኣብሔር ህልውናን ክግለጽ ኮሎ ቅብኣት ድበሃል ኣብ ረፒት ፖይንት ቅብኣት ማለት ናይ እግዚኣብሔር ሓይልን ናይ እግዚኣብሔር ህልውናን ክግለጽ ከሎ ማኒፌስቴሽን ኦፍ ጋድስ ፓወር ኢን ጋድ ፕረዘንስ እንታይ ይበሃል ቅብኣት ተባሂሉ ይፅዋዕ እዚ ትርጉሙ ክኸውን ከሎ ቅብኣት ድግለጸሉ ቦታ ቤተ ክርስትያን ጥራይ ኣይኮነን ቅብኣት ሓንካስ ምዝላል ዕውር ምርኣይ ለምፃም ምንፃሕ ምዉት ምትሳእ ወንጌል ንደኻታት ስባኽ ሚስጢራት ፍላጥ ምንባይ ዘለለ ካይድ ኣለዎ ቅብኣት መንፈሳዊ ነገር ጥራይ ኣይኮነን ወይ ቅብኣት ቤተክርስትያናዊ ጥራይ ኣይኮነን ሎካላዊ ጥራይ ኣይኮነን ቅብኣት ኢንተርናሽናል እዩ ቅብኣት ኣብ መንፈሳዊ ዓለም ኣቱ ኣብ ነፍሳዊ ዓለም ኣቱ ኣብ ኣካላዊ ዓለም ይኣቱ እዚ ማለት ንኣብነት ኣብ ዘፀኣት ምዕራፍ 30 ባሲሎስ ተቐቢኡ ይብለና መፅሓፍ ቅዱስ ባሲሎስ ምዉት ከተሳኢ ትርእይዎን ባሲሎስ ክሰብኻይ ትርእይዎን ባሲሎስ ከምልኻይ ትርእይዎን ባሲሎስ ክንበይ ትርእይዎን ባሲሎስ ዝገበሮ ተቕባኣት ኣገይርዎ ተይልና ግን ንቤት መቕደስ ዝኸውን ህንፃታት ካብ ዝተፈላለየ ቦታ ጣውላን ዳምፀአ ክሰርሖን ቅርፂ ዘለዎ ናይ ቤት መቕደስ ንብረት ባዕሉ ክሰርሕ እግዚኣብሔር ኣእምርኡ ቐቢእዎ ላይት ሂብዎ ማለት እዩ ስለዚ ገለገለ ሰባት ሓያል ቢዝነስማን ክኾኑ ቀብኦም ኽእል እግዚኣብሔር ገለገለ ሓያል ቢዝነስ ደቂ ኣንስትዮ ቢዝነስ ዘካይዳ ኾና ቀብአ ንኽእል ታለንት ክኾኑ ወይ ድማ ብትምህርቲ ኣኖይንትን ክገብሮም ኽእል ኸውን ርእሲ ክኾኑ ስለዚ ቅብኣት ካብ ቤተ ክርስትያን ነውፃዮ ማለት እዩ ቅብኣት ካብቲ ሎካል ነውፃዮ ቅብኣት መንፈሳዊ ነገር ዝሓዘ ጥራይ ኣይኮነን ኦኬ እዚ ካብ ኮነ ብዛዕባ ቅብኣት ክንዛረብ ተደኣ ኮይንና እግዚኣብሔር ዝተመስገነ ይኹን ቅድሚ ተቐበልናዮ ነገር ደጊምና ንምንታይ ንሓትት ዝብል ኣርእስቲ ተዋሃብናዮ ነገር ንምንታይ ንሓትት ዝብል ኣርእስቲ ተዋሃብናዮ ነገር መጀመርያ ክነረጋግፅ ኣለና ሓደ ሰብ ተዋህቦ ነገር ከይረጋገፀ ድሕር ዳኣ ኮይኑ ደይፈልጦ እተደኣ ኮይኑ ክሓትት ናይ ግድን እዩ ዝሕትቶ ዘሎ ድሌቱ ጥራይ ደይኮነ ዘይምፍላጡ ኮላ እዩ እዚ መጀመርያ ተዋሃብናዮ ነገራት ኣብ መስቀል ክርስቶስ ሞይቱ ምስ ተስአ እሞ ናኡ ገፅና ምስ መፃና ኣብ ውሽጡ ምስ ኣተና ኣባና ዘበለ ተዋህበ ትምቀዳማዮ እንታይ ኢልና ኣለና ኩሉ ኢልናዮ ካብቲ ኩሉ ገለ
እግዚኣብሔር ዝተመስገነ ይኹን። ተዋሃብናየ ነገር ሎ ምሸት ደጊምና ካብ ቅድሚ ኣምላኽ ክንሓቶ ደይግባእ ነገር ተሎ ቅብኣት እዩ። ብዙሕ ሰብ ቅብኣት ንብዝብል ኣርባዓ መዓልቲ ፆም ፀሎት እንድወስድ ኣሎ፣ ሰለስተ መዓልቲ ኣፂ ቅብኣት ድብል ሰብ ኣሎ ዝበልናሉ ዘመን ስለ ዘሎ፣ ቅብኣት ሓደ እዋን ኣብ ሂወተይ ገለ ክገብር ብምባል ድዕፀውን ኣብ ፍፁም ኣብ ዝተፈላለየ ናይ እግዚኣብሔር ሰባትን ኣብ ዝተፈላለዩ ነቢያትን ዓድታትን እንዳኸዱ ንቅብኣት ደልዩ ሰባት ድማ ብዙሓት ርአን ሰሚዐን ኣለኹ። ከምኡ ከዓ የጋጥም እዩ። የግዳ ቅብኣት ኦሪጂናል ናይ ቅብኣት ምንጪ እግዚኣብሔር እዩ። እዚ ቅብኣት እዚ እግዚኣብሔር ሂብና እዩ፣ ተወደአ ነገር እዩ። ነጥቢ እንዳሓዝኩ ክመፅእ መጀመርያ ኣብ መፅሓፍ ቅዱስ ቅቡእ ተባሂሉ ዘሎ ኦሪጂናል ጎይታ የሱስ ክርስቶስ እዩ። መሳያ ማለት ኣብቲ ናይ ኢብራይስት ቅቡእ ማለት እዩ። ኣብቲ ግሪክ ተምፅኹሞ ክራይስት ማለት እዩ። ክራይስት ማለት ከዓ ቅቡእ ማለት እዩ። ክርስቶስ ናይ ኢየሱስ ኣቦ ይኮነን ሓደ ሓደ ግዜ ወይ ድማ ናይ ኢየሱስ ዳብልኔም ኣይኮነን። ኢየሱስ ክርስቶስ ክበሃል ከሎ ልጋብ ሹም ኢሉ ኢየሱስ ክርስቶስ ክበሃል ከሎ ሹም እዮ ሽም ኣቦእ ከዓ ክርስቶስ ዝመስለ ኖ ክርስቶስ ክርስቶስ ማንነት እዩ። ክርስቶስ ስፍራ እዩ። ክርስቶስ ቅብኣት እዩ። እሺ ኣብ መፅሓፍ ቅዱስ እግዚኣብሔር ዝተመስገነ ይኹን መዝሙር ዳዊት ካልኣይ ምዕራፍ ካብ ሓደ ክሳዕ ክልተ ፍላይ መዝሙር ዳዊት ምዕራፍ ክልተ ፍቕዲ ክልተ ተሪኢኹማ ስለምንታይ ዮም ኢሉ እግዚኣብሔር ዳዊት ክፅሊ ከሎ ኣህዛብ ጫውጫው ዝብሉ ዘለው ነገስታት ምድሪ ከዓ ምስ መሳፍንቲ ሓቢሮምሲ ናብ እግዚኣብሔርን ናብቲ ንሱ ዝቀብኦ መሲሕን ድላዓል ዘለው ንምንታይ እዮም ኢሉ ኣስተውዕልዋ ፕሊስ። መዝሙር ክልተ ክልተ መዝሙር ክልተ ክልተ ኣይ ቲንክ ፖስት ክንብል ከሉና ፖስቶ ጌርክሞ ብዙሕ ንከይድ ንኽእል ኢና። ስለዚ መዝሙር ክልተ ክልተ እንታይ ኢሉ ስለምንታይ ኣህዛብ ጫውጫው ዝብሉ ነገስታት ምድሪ ምስ መሳፍንቲ ሓባቢሮም ከዓ ኣብ እግዚኣብሔርን እሱ ኣብ ዝቀብኦ መሳያ ይብል። መሳያ ኣኖይንትድ ዋን ተቐብአ። እዚ እግዚኣብሔር ዝተመስገነ ይኹን። ኣነ ኣብ ቅዱስ ከረነይ ንጉሰይ ሸመአ ጫውጫው ምባል ኣቋርጦ ረድ ሸመየ ኢሉ እግዚኣብሔር። የግዳ ፍርዲ እግዚኣብሔር ከላዓለኩም ንወዱ ተሳለሞን ሰዓሞን ኢሉ ዓጢወት ምዕራፍ ሶ እዛ ቃል እዚኣ ኢየሱስ ክርስቶስ መሳያ ምዃኑ ኣምላክ ከም ዝቀብኦ ኣቐዲሙ እግዚኣብሔር ብነቢ ዳዊት ወይ ድማ ብዘማራይ ዳዊት ወይ ብንጉስ ዳዊት ገይሩ ተዛሪቡ እሳ ምዃና እዚኣ ቤት ርእይዋ ግብሪ ሃዋርያት 4:25 ግብሪ ሃዋርያት 4 ምዕራፍ ፍቕዲ 25 ሓደ ግዜ ጴጥሮስን ዮሃንስን ኣብ ቤት መቅደስ ክሰብኩም ዝተታሕዙ ናብ ቤት ማእሰርቲ ኣትዮም ኣብኡ ከዓ እግዚኣብሔር ሰውፆም ተታሒዞም እንደገና ክዛረብዎም ከለዉ እንታይ ኢሎም ኣብ ቤት ምስ ኣሰርዎም ክፅልዩ ከለዉ ናብ እግዚኣብሔር እንታይ ኢሎም ፀልዮም ግብሪ ሃዋርያት 4:25 ራእዮ ክሳብ 30 ኣታ እግዚኣብሔር ሰማይን ምድርን ባሕርን ኣብአን ዘለዋ ኩለን ዝፈጠርካ ከምቲ ዘማራይ ዳዊት መዝሙር ክልተ ክልተ ደላ ማለት ረእይዋ ከምቲ ዘማራይ ዳዊት ኣህዛብ ንምንታይ እዮም ጫውጫው ዝብሉ ነገስታት ምድርሲ ንምንታይ እዮም ዝለዓሉ መሳፍንቶም ሓቢሮም ኣብ እግዚኣብሔርን ኣብቲ ቅቡእን ንምንታይ እዮም ዝለዓሉ ዝበሎ ዘማራይ ዳዊት ኢሉ ብመንፈስ ቅዱስ ተመሪሑ ብዛዕባ ወድካ የሱስ እዩ ቅቡእ ምዃኑ ተዛሪብዎ ነይሩ ኢልዎ። ስለዚ ኣብቲ ቅቡእ ወድካ የሱስ ክርስቶስ ከዓ እነሆ ጲላጦስን ጴንጤሎስን ኣህዛብን ሃይማኖታውያንን ፖለቲካውያንን ኩሎም ተሓባቢሮም ተሲኦም ኣለው ኢሎ ብስም ቅዱስ ወድካ የሱስ ትእምርትን ተኣምራትን ግበር ክንዛረብ ከዓ ትምዓት ሓበና ክብሎ ከሎ ንርኢ። ስለዚ ዳዊት ወትክል ፔተር ሃዋርያ ጴጥሮስ ድሕሪ ብዙሕ ዓመታት ማለት እዩ እቲ ዳዊት ኣብ መዝሙር ዳዊት ክልተ ክልተ ተዛረቦ ክርስቶስ ምዃኑ ትቕቡእ ኣብኡ ኣስፊርዎ ኣሎ። ስለዚ ኢየሱስ ክርስቶስ እዩ ትቕቡእ ኢልና ኣለና። ኣስተውዕሉ ክልተ ግዜ እሳያስ ብዛዕባ ዝተዛሪቡ ኣሎ ትንቢት እሳያስ 61:1-2 ረእይወን ትንቢት እሳያስ 61:1-2 ንድኻታት መታን ከበስር እግዚኣብሔር ቀቢእኒ እዩ ንምሩኻት ምምላስ ንዕውራት ምርኣይ ክገብር ሕሪት ዓመት ጸጋ እግዚኣብሔር ክሰብኽ እግዚኣብሔር ቀቢእኒ እዩ ትብል ታ መዝሙር ዋቲኮል ትንቢት እሳያስ 61 ካብ 1 ክሳዕ 2 ተርእይዋ ሓደ ሰብ ድሕር ፅሒፍለይ ጉድ ናብቲ ነጥቢ ኢና ክንመፅእ ትንቢት እሳያስ 61 ካብ 1 ክሳዕ 2 ስለዚ ኣብዚ ከዓ ነቢ እሳያስ እንታይ ይብል ኣሎ ሓደ ሰብ ከም ተቐብአ ሓደ ሰብ ከም ተቐብአ ንድኻታት ከበስሮም ዕውራት ምርኣይ ክገብር ምሩኻት ክመልስ ዓልቲ ሓርነት ክዛረብ ዓመት ጸጋ እግዚኣብሔር ከዓ ክነግር እግዚኣብሔር ቀቢእኒ እዩ ኢሉ ኢንፋክት ኣብ ዓመት ሕነፍዳ እያ ትብል ኣብ ሓድሽ ክዳን ግና የምፅእ ኣሉ ናቲ ክርስቶስ ክምሕር እምበር ክፈር ስለ ዘይመፀ ረአዩ። እዚኣ ነቢ እሳያስ ከም ዝመፅእ ክርስቶስ
ተዛሪቡ ኣሎ ደጊሙ ነቢ እሰያስ ኣብ ትንቢት እሰያስ 42 ካብ 5 ክሳብ 7 ተርእና እየን እስክረእይዎን ትንቢት እሰያስ 42 ካብ 5 ክሳብ 7 ሸር ንበሎ ኩልና ትንቢት እሰያስ 42 ካብ 5 ክሳብ 7 ከምቦ እየ እቲ ንሰማያት ዝፈጠሮን ዝገተሮን ንምድሪ ንሳ ተብቁል ዘርግሓን ነቲ ኣብኣ ዘሎ ህዝቢ ከዓ ትንፋስ ዝሃበ ሓዲሽ ትርጉም ኢንፋክት ነቶም ኣብኣ ዝነብሩ መንፈስ ዝሃበ እግዚኣብሔር ኣምላኽ ከምዚ ይብል ኣሎ ኣነ እግዚኣብሔር ፀዋዕኩኻ ኣብ ምድሪ ፍሕትሕ ምእንቲ ክትገብር ከዓ ሓይሊ ሃብኩኻ ብኣኻ ምስ ኩሎም ህዝብታት ኪዳን ክኣትዮ ብርሃን ኣህዛብ ከዓ ክገብረካ እየ ፍቕዲ 7 ርእይዎ ንስኻ ከዓ ዕንቲ ዕውራት ክትከፍት ንኡስራት ካብ ቤት ማእሰርቲ ነቶም ኣብ ፀልማት ተኣሲሮም ዝነብሩ ከዓ ካብ ማእሰርቶም ከተውፅኦም ኢኻ ስለዚ ትንቢት እስያስ 61 ካብ 1 ክሳዕ 2 ትንቢት እስያስ 42 ካብ 5 ክሳብ 7 ተመሳሳሊ ጥቕስ ኣለዎን ተመሳሳሊ ሓሳብ ኣለዎን ምርዓይ ዕውራትን ምፍታሕ እሱራትን ምምላስ ምሩኻትን ከም ዘለዎን ኣብ ክልቲኦም ተዛሪቦም ኣለው እዚ እሰያስ ብዛዕባ ሓደ ዘመን ዝመፅእ ኢየሱስ ክርስቶስ ዝበሃል ብሓይሊ መንፈስ ቅዱስ ካብ ድንግል ማርያም ዝውለድ ምዃኑ ተዛሪብዎ ኣሎ ይገርም እዩ ጎይታናን መድሓናን የሱስ ክርስቶስ ኣብ መዝሙር ዳዊት 133 ካብ 1 ክሳብ 3 ተሪኢኹሞ ተቓል ከምዚ እዩ ዝብል ቅብኣት ኣብ ርእሲ ኣሮን ካብ ርእሲ ኣሮን ኣብ ጭሕሚ ካብ ጭሕሚ ከዓ ናብ ኣካላት ንውሕዋት ሓቢሮም ክነብሩ ክንደይ ሰናይን ክንደይ ጥዑም ምስ በሎ ስለዚ 2 ኪሎ ሜትር ርሕቃ ከይተረፈ ትጨንዎ ቅብኣት ናይ ኣሮን ሓዊ ሙሴ ኣብ ርእሱ ነይሩ ካብ ርእሱ ንጭሕሙ ካብ ጭሕሙ ድኣ ናብ ኣካላት ይወርድ ነይሩ እዚ ኣስተውዕሉ እዚ ቅብኣት እዚ ኣብ ብሉይ ኪዳን መሳያ ብኢብራይስት ክራይስት ከዓ ብግሪክ ተኣኖይንትድ ዋን ትቕቡእ ክመፅእ ተባሂሉ ይንገር ነይሩ ጎይታናን መድሓኒናን የሱስ ክርስቶስ ብኣካል ምስ ተገልፀ ኣብ ቤት መቕደስ ሓደ እዋን ኣብ ቅፍርናኸም ከይዱ ኮፍ ኢሉ ኢየሱስ ክርስቶስ ሰባኻይ እንዳሰበኸ ከሎ ኣይሚን እንዳንበበ ከሎ ኣብዚ ቦታ እዚ እግዚኣብሔር ዝተመስገነ ይኹን ኣብ ቤት መቕደስ ሲናጎግ ናይ ኣይሁድ ስብከት ኣይግበርን እዩ ጸሎትካ ኣይግበርን እዩ እንታይ ደኣ ተንብብ ኢኻ ቃል ምዕዶ ኢኻ ኣሽሙ በብሪጋ ተንብብ ወይ ድላይ ተለካ ተሲእ ካብ ሰንበት ኢኻ ተንብብ ንኢየሱስ ክርስቶስ እቲ መፅሓፍ ምስ ሃብዎ እግዚኣብሔር ዝተመስገነ ይኹን ከምዚ ክብል ከሎ ንርኢ ሉቃስ 4:18 ብቐዳማይ እስራኤል ከይድና ከለና ብዛዕባ ስታፒክ እዚ ትጋይደር ፅቡቅ እዩ ኣረዲእና ነይሩ ምክንያቱ ኣብ ቤት መቅደስ ኢልዎ ኣብቲ ቅድሚት ኮይኑ ከንብብ ከሎ ሰብ ነቲ ህዝቢ እንዳረኣየ ደኮነስ ነቲ ጉባኤ ነቲ ዋት ይኮሎ ነቶም ንታቦት እንዳረኣየ ንቅድሚት ዘሎ ነገር እንዳረኣየ ዘንብብ ስለዚ ክምለስ ከሎ ንድሕሪት ግምጥልል ይኮነ ድምለስ ሰብ እዚ መታ ንታቦት ዘለዎ ክብሪ መታን ከርኢ ንድሕሪት እንዳገበረ ገፅ እዩ ድምለስ ሽዑኡ ነዚኡ ከዓ ኣብ ሉቃስ 4:18 ሪኢኹም የሱስ ተቓል ምስ ተዛረቦ ዓይኒ ዓይኑ ርእይዎ ነበሩ ማለት መን ምዃኑ መታን ከዳልይዎ ስለ ዝደለዩ እዩ ኣብቲ ሉቃስ 4:18 የሱስ ክርስቶስ መፀ ነዚ ትንቢት እስያስ 61 ካብ 1 ክሳዕ 2 ትንቢት እስያስ 42 ካብ 5:7 ዘሎ ቃል ንዕውራት ምርኣይ ንምሩኻት ምምላስ ዋቱ በዓልቲ ሓርነት እግዚኣብሔር ካዓ ሰብ ክልኣኸ ንዝብል ነየናይ ሰብ ምዃኑ ብደንቢ ኣብኡ ገሊፁ ኣነ የቲ ቕቡእ ኢልዎ ኣነ የቲ ቕቡእ መንፈስ ኣምላኽ ዝቐብኦ ንዓዩ ኢልዎም ስጋዕ ሕጂ ክቐትልዎ ዝደለዩ ክሳዕ ሕጂ እቲ መሲሕ ፅበይዎ ስለ ዘለዉ ኣይሁድ እዩ ኣይተቐበልዎን ሽዑ ማለት እዩ ሉቃስ 4:18 ጎይታ ባርኪ ብልየ ጌታ ልጅ እንታይ ይብላ ኣሎ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለ እዩ ንምሩኻት ክመልስ ንዕውራት ምርኣይ ንጉፋዓት ካብ ምውፃእ ሓራ ክገብር ለኣኸኒ እንታይ ይብላ ኣሎ ቀቢእኒ ተባህለ እሰያስ ተዛረቦ ወይ ድማ ኣብ ትንቢት ዳንኤል ትመሲሕ ተባህሉ ልዕሊ 4-5 ግተ ንግር ደሎ ኣነ ባዕለየ ኢልዎም ብጣዕሚ ሰንቢዶም ኣብ ቅፍርናኹም ኣብ ገቦ ኣደይቦም ድማ ንቁልቁል ገፆም ከፅድፍዎ ደሎ ነይሮም ብዘይ ሰዓት ስለ ዝኾነ ግን መለኮታዊ ሓይሊ ተጠቂሙ ካብ ማእከሎም ከይዱ ስለዚ ነቢያት ብምሉኦም በዓል ነቢ ዳንኤል በዓል ነቢ እሰያስ ዘማራይ ዳዊት ኩሎም ሓደ ቕቡእ ከም ዝመፅ ተዛሪቦም ብዛዕባ ክርስቶስ ክርስቶስ የሱስ በዕሉ እቲ ቕቡእ መን ኢልዎ ኣነ ኢሉ ኣብ ምድሪ ሓንካሳት የዘልል ነይሩ ዕውራት የርኢ ነይሩ ለምፃማት የነፅህ ነይሩ ምዉታት ተተስእ ነይሩ ወንጌል እንደኻታ ትዛረብ ነይሩ ብትንቢት ሚስጢራት ይገልፅ ነይሩ ቃል ጥበብ ነይርዎ ቃል ፍልጠት ነይርዎ ማይ ናብ ወይኒ ይቕይር ነይሩ ን5,000 ሰባት ብ5 ጌራን 2 ዓሳን ይመልእ ነይሩ ተኣምራት ትገብሮ ዝነበረ ዝምሉ ካብቲ ቐብኣት ተላዕለ እዩ እግዚኣብሔር ዝተመስገነ ይኹን ትቕቡ እዩ ዝብል ፅሑፍ ተፈፀመ ከዓ ኣብ ማቴዎስ 3:17 ሪኢኹምሞ
ሜይቱ ዋቲኮል ተጠሚቁ ምስ ወፀ መንፈስ ኣምላኽ ከም ርግቢ ተምሳል ኣብ ልዕሊኡ ዓረፈ ብለና። ስለዚ ኣብ ማቴዎስ 4:1 የሱስ ከዓ መንፈስ ቅዱስ መሊእዎ ብዲያብሎስ ክፍተና በረኻ ወፀ ብል ድሕሪ ጥምቀቱ እቲ መንፈስ ኣብ ልዕሊኡ ዓሪፍዎ ወዲ 30 ዓመት ከሎ እቲ ቅቡእ እንዳተባሃለ ክዝረበሉ ፀንሐ እቲ ቅባእ እንዳተባሃለ ክዝረበሉ ፀንሐ ኣኖይንትድ ኮይኑ ንየሱስ ክርስቶስ ዝገበሮ እቲ ቅብኣት እዩ። ክራይስት ማለት ኣኖይንትድ ቅብኣት ማለት እዩ። ስለዚ ኢየሱስ ክርስቶስ ኣብዚ ምድሪ እዚ ክመላለስ ከሎ እዚ ኩሉ ዝገበሮ ብቅብኣት እዩ ነይሩ። ሉቃስ ሓውና ብዛዕባኡ ክዛረብ ከሎ ኣብ ግብረ ሃዋርያት 10 ምዕራፍ ፍቅዲ 38 ሉቃስ ዝፀሓፎ መፅሓፍ ሉቃስ ወንጌል ሉቃስ ዝፀሓፎ ሉቃስ እዩ። ግብረ ሃዋርያት ዝፀሓፎ ሉቃስ እዩ። ንሓደ ሰብ እዩ ቴዎፍሎስ ንዝበሃል ሰብ ብዛዕባ ናይ ኢየሱስ ኣዋላልዳን ኣተዓባብያን ኣብ ማውታን ክነግረኹም ዝተንተኖ እዩ። ስለዚ ኣብ መፅሓፍ ሉቃስ ጥራይ ኣብ ወንጌል ሉቃስ 24 ምዕራፍ ፅሒፉሉ ኣብ ግብረ ሃዋርያት ካ 28 ምዕራፍ ፅሒፉሉ። ስለዚ ንሓደ ቴዎፍሎስ ከረድእ 52 ምዕራፍ ፅሒፉሉ ማለት እዩ። ኣዝዩ ንፉዕ ነይሩ ፀሓፋይ ማለት እዩ ሉቃስ። እዚ ሉቃስ እዚ ካብ ዝረኣዮን ካብ ዘጋጠሞ እንታይ ተዛሪቡ ግብረ ሃዋርያት 10 ምዕራፍ 38 ረእይዋ ግብረ ሃዋርያት 10 ምዕራፍ 38 ማለት ኢልዎም ኣምላኽ ንየሱስ ክርስቶስ ብሓይልን ብመንፈስ ቅዱስን ከም ዝቐብኦ እናዘረ ሰናይ ከም ዝገበረ ነቶም ሰይጣን ዝሰዕሮም ከም ዝሕወዮም ብዘላብ እስራኤል ትፍለጥ እንታይ ኢልዎ ከም ዝቐብኦ ግብረ ሃዋርያት 10 ምዕራፍ 38 ፖስት ግበሩለይ። ሃሌሉያ ታንክ ዩ። ግብረ ሃዋርያት 10 ምዕራፍ 38 ፖስት ግበሩ ዋስኪ ታንክ ዩ። የሱስ ይትቕቡ ሕጂ ክመፅ ኢና ተቐበልናዮ ነገር ደጊምና ንሓተት ኢና ታንክ ዩ። ዋው የሱስ ትቕቡ ኣኖይት እጀን ይዞ መራኝ በፍቅሩ መራኝ በፍቅሩ መራኝ ባባትነት ቃሉ እያበረታኝ ናይ ሎም መዓልቲ ኣርእስቲ ካብቲ ማልቲ ቀፀለታ ተቐበልናዮ ነገር ኣይንሓትት ኢና ተዋሃብናዮ ነገር ኣይትሓትት ኢና መበገሲና ኩሉ ካብ ቀዳማይ ቆሮንጦስ 4:7 ኢደሎ ኩሉ ካብ ተቐበልኩ ንምንታይ ትሓት ኣለኹ ዝብል ኣሳለፈይና ኣደረሰኝ ዛሬ ለሚያቂም በሙሉ ታምር ነው መኖሬ ህልምም ይመስለኛ ለራሴም ሳስበው የሰውች አይደለም ያቆሚ ፍቅሩ ነው። ቴንክ ዩ። ስለዚ የሱስ ክርስቶስ ማለት እዩ ቅብኣት ከም ዝነበሮ ካብ ሰማይ እቲ ቅቡእ ተባህለ ብነቢ እሰያስ ብነቢ ዳንኤል ብነቢ ዘማራይ ዳዊት ብካልኦት ነቢያት ናእሽቱን ዓበይትን ማይኖር ኤንድ ሜጀር ፕሮፌት ዝበሃሉ ክንገሮ ፅንሕ እቲ ቅቡእ ኣነ የ ኢልዎም ኣብ ሉቃስ 4:18 መፅኡ ኣነ የ ትቕቡእ ኢልዎም። ስለዚ እቲ ኣኖይንትድ ዋን ክርስቶስ ኢየሱስ እዩ። እግዚኣብሔር ዝተመስገነ ይኹን። ደልየ ዘለኹ ሕጂ ብዙሓት ሰባት ብዛዕባ ቅብኣት ንፅሊና ብዛዕባ ቅብኣት ንኣምላኽ ንሓቶ ኢና ቅብኣት ኢልና ንፀውም ኢልና ቅብኣት ንክንቅባእ ኢልና ካብ ቦታ ናብ ቦታ ንኽእድ ኢና ቅብኣት ኢልና ኣብ ልዕሊ ኣብ ዝተፈላለየ ኣገልገልቲ ዝተፈላለየ ነገር ንገብር ኢና። ሎሚ ምሸት ግን ብስራት ኣለኒ ኣምላኽ ኣይሕተትን እዩ ኦረዲ ቅብኣት ሂብኩም እዩ ናቱ ንወዲ ቅቡእ ገይሩ ኣብ ምድሪ ምስ ሰርሖ የሱስ ክርስቶስ ኩሉ ካብ ቅብኣት ተላዕለ ምስ ገበረ ኣነ ንስኻትኩምን ማለት እዩ እግዚኣብሔር ዝተመስገነ ይኹን ህወት ናተይ እናትኩምን የሱስ ስለይ ከም ተሰቐልካን ከም ዝሞትካን ብምሉእ ልበ ይኣምን ብኣፈይ ከዓ ይእመን ዝበልናሉ እዋን ህወትና ኣብ ውሽጢ ቅቡኣት እያ። ኣያያያያያያ እንታይ ይብላ ኣለኹ ህወትና ኣብ ውሽጢ ቅቡኣት እያ እያ። ንኣብነት ማለት እዩ እዛ ቢኬሪ እዚኣ እንድሕር ድኣላ እሞ ሳንቲም ከዓ እንድሕራላትኒ ሳንቲም ከዓ እንድሕራላትኒ 5 ወይ 10 ሙሉእ ብምሉእ እንተ እትየያ ማይ ሒዛ ከም ትወፅእ ትፈልጡ ዲኹም? የስ ኣነ ንስኻትኩምን ኣብዚ ኣኖይንትድ ዋን ማለት እዩ ከምቲ ጭሕሚ ኣሮን መዝሙር 133 ካብ 1 ስጋዕ 3 ካብ ርእሲ ትቕብኣት ናብ ኢድ ናብ ክፍለ ኣካላት ዳኣቱ ዝነበረ ኣነ ንስኻትኩምን ቆሎስያ 3:1 የሱስ ክርስቶስ ሞይቱ ከምተስእ እንተ ኣሚንና ተተቐቢልናዮ ኢሉ ህወትና ኣብ ውሽጢ ትቕቡኣት ያላ። ስለዚ ንስኻትኩም ቅቡኣት ኢኹም
ናይ ክርስቶስ ቅብኣት ዘሎ ብልኹም ኣብ ውሽጢ እቲ ቅብኣት ኣቲና ኢና ተሰዊርና ኣብ ውሽጢ ቅብኣት ኢና ዘለና። መፅሓፍ ክዛረብ ከሎ እኮ እግዚኣብሔር ይመስገን ቀዳማ ዮሃንስ 3:24 ንሕና ኣብኡ ከም ዘለና ንሱ ኣባና ከም ዘሎ በቲ ዝሃበና መንፈስ ኢና ንፈልጥ እዩ ዝብል። ንሱ ኢየሱስ ክርስቶስ ብዙሓት ኣመንቲ ማለት እዩ ኢየሱስ ክርስቶስ ልኦም ከም ዝሞተ ከም ተሰቕለ ከም ዝኣመኑሉ እዋን ኢየሱስ ኣብ ውሽጦም ከም ዘሎ እምበር ንሶም ኣብ ውሽጡ ኣትዮም ከም ዘለዉ ዝዘንግዑ ብዙሓት እዮም። ብመሰረቱ ናይ ኢየሱስ ክርስቶስ ጸሎት ኣብ ወንጌል ዮሃንስ 17:26 እንታይ እዩ ነይሩ? ኣነ ኣባታቶም ንሳቶም ኣባይ ኣነ ኣባኻ ክህሉ ደሊ ኣለኹ ኢልዎ ነብኡ። ከምኡ ከዓ ኮይኑ ምክንያቱ እታ መፅሓፍ ቅዱስ እንታይ ኣትብል ኣብ ካልኣይ ቆሮንጦስ 5:21 የሱስ ክርስቶስ ከዓ ኣብለና መፅሓፍ ቅዱስ ጽድቂ ኣምላኽ ተባሂልና መታን ክንፅዋዕ ነቲ ሓጢኣት ደይፈለጦ ወዱ ኣብ ክንዳና ሓጢኣት ገበሮ ንሕና ኢሉ ኣብ ክርስቶስ ኮይንና ጽድቂ ኣምላኽ ተባሂልና መታን ክንፅዋዕ ኢሉ ኣበይ ኮይንና ኣብ ውሽጢ ክርስቶስ ምስኣተና ናይ እግዚኣብሔር ጽድቂ መን እዩ ነይሩ? ክርስቶስ የሱስ እዩ። ኣብ ውሽጢ ስለ ዝኣተና ግን ንሕና ከዓ ጻድቃን ተባሂልና ቅድስናና ክርስቶስ እዩ። እግዚኣብሔር ቅዱስ ዩ ሎ ንወዲ እዩ። ኣብ ውሽጡ ስለ ዝኣተና ከዓ ቅዱሳን ኮይንና ኣነ ንስኻትኩምን ከዓ ክርስቶስ ተሓደ ኣኖይንትድ እዩ። ኣብ ውሽጡ ትቕቡእ ማለት ኣብ ውሽጡ ምስ ኣተና ከዓ ካብኡ ተላዕለ ቅብኣት ኣብ ውሽጥና ኮይኑ ቁብኣት ተባሂልና ማለት እዩ። መን ይቕቡእ መን ይቕብኣት ዘለዎ እንተኢልና ንክርስቶስ የሱስ ከም ግሊ መድሓኒኡ ተቐበሎ ኣምላኸይን ጎይታይን ዝበሎ ብምሉእ ቁቡእ እዩ። ቀዳማ ዮሃንስ 2:20 ብዛዕባ እዚ ዘውርእ ቅድሚኡ ምርኣይና ግን ኩልና ማለት እዩ እግዚኣብሔር ዝተመስገነ ይኹን ካልኣይ ቆሮንጦስ 1:21 ንፅሓፍ ሓደ ሰብ ካልኣይ ቆሮንጦስ 1:21 ነዚኡ ከዓ ምስኡ ገይሩ ንዓና ዝቐብኣና ኢሉ ጳውሎስ ንዓይ ጥራይ ኣይኮነን ንጴጥሮስ ጥራይ ኣይኮነን ንያዕቆብ ጥራይ ኣይኮነን ንደቂ መዛሙርቱ ጥራይ ኣይኮነን ንኩልና ኢሉ ቀቢእና ካልኣይ ቆሮንጦስ 1:20 ካልኣይ ቆሮንጦስ 1:20 ስለዚ ኣነ ንቁብኣት የደገልግል ዘለኹ ማለት እዩ። ኣብ ብሉይ ኪዳን ቁብኣት ውሱናት እዮም ነይሮም። ኣብ ሓድሽ ኪዳን ግን ተኣካል ብምሉእ ተቐቢኡ እዩ። ካልኣይ ቆሮንጦስ 1:21 ፖስት ግበርዋ ኣብዚ ናይ ቁብኣት ሰባት ሚኒስትሪ እዩ ዘሎ። ፀሓፉ ከዓ ኣነ ቅቡእ ኢልኩም ፀሓፉ ተቐባእኩ ሰብ እየ ኣብ ውሽጢ እቲ ቅቡእ ስለኣትየ ዘለኹ። ሃሌሉያ የስ ሳንቲም ኣብ ማይ ከም ዝኣተወት ከም ዘረዳእክኹም ማለት እዩ። ሙሉእ ብምሉእ ኣብ ቅብኣት ውሽጢ ኢኹም ዘለኹም በልዎ በኢየሱስ ክርስቶስም ተቐባእኩ ሰብ ኢልኩም ፀሓፉ ረእዋስ ካልኣይ ቆሮንጦስ 1:21 ካብቲ ማሊ ጀሚረት ኣይለኩም ኣለኹ ፔ ኣቴንሽን ትጠቕሱ ፖስት ግበርዎ ትፍቕዲ ረኣይዎ ከዓ ብዓይንኹም ኣንብብዎ ከዓ ኣብ ገዛኹም ኣሰላስልዎ ከዓ ምላሽ ክትቡ ከኣሉ ንበርሉ ትቓል ኖት ሰማዕቲ ጥራይ ፕሊስ ዘመን ውዳእ ስለ ዘሎ ቅዱሳን ረእይዎ ትቓል ካልኣይ ቆሮንጦስ 1:21 እሺ ቀፅላ ረእይዋ ተቓል ፐርፌክት እቲ ብክርስቶስ ገይሩ ምሳኻትኩም ዘፅንዓና ዝቐብኣና ዝሓተመና ኣብ ልብና ዕሩ መንፈስ ዝሃበና ስ እዩ። ምስ ክርስቶስ ገይሩ እንታይ ዝገበረና ብክርስቶስ ገይሩ ዝቐብኣና ረእይዋ ተቓል ዝቐብኣና ብክርስቶስ ገይሩ ማለት ብትብል ቃል ቅድሚ ሕጂ ኢን ኢለ ረዲኦኩም የረ ኣብ ኢን ኣብ ውሽጢ ማለት እዩ። ትግርኛ ብከምዚ እዩ። ኣብቲ እንግሊዝ ግን ኢን ኣብ ውሽጢ ኣብ ውሽጢ ኣብ ውሽጢ ኣብ ውሽጢ እቲ ተገይርና ቀቢእና ፀሓፍዎ ኣነ ተቐባእኩ ሰብ እየ ኢልኩም ፀሓፉ ፕሊስ ኣነ ተቐባእኩ ሰብ እየ። ዋው ዋው ኣብዚ ጉባኤ ኣሳባታካያ ሃራ ዘይምኽኣልኩም ኣይትርኣዩ ዘይምጥማትኩም ኣይትርኣዩ ዘይምፅላይኩም ኣይትርኣዩ ድኻም ህይወትኩም ኣይትርኣዩ ናብ መስቀል ጠምቱ ብክርስቶስ የሱስ ዕብራውያን 12:2 ናብቲ ጀማርን ደምዳምን እምነትኩም ጠምቱ ማለት ናይ መጀመርያን ናይ መወዳእታን እምነትኩም ንሱ እዩ። ሃሌሉያ በቅ ኣብዚ ቁብኣት እዮም ተኣኪቦም ዘለዉ። ድሓር ናይ ቅብኣት ስራሕ ክንሪአና ግን ኣነ ተቐባእኩ ብዛዕባ ቅብኣት ኣይፅለን እዩ። ቅብኣኒ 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 ቅብኣት ካብ ኣሎ ኣብ ውሽጢኹም ኣሎ ኣብ ውሽጢ ቅቡእ ኢኹም ኣትኹም ዘለኹ
ሰራልኝ። እግዚአብሔር ፈቮሬት ወድ የብሉን ፈቮሬት ጓል የብላን እግዚአብሔር ዩኒክስ ብሎ ማወዳት ዩኒክስ ብሎ አዋልድ ናተይ ፈቮሬትድ ብሎ ውሉድ የብሉን እግዚአብሔር ሓደ ኢና ኩልና ኣብዚ ካልኣይ ዜጋ የብልናን ኩልና ቀዳማይ ዜጋ ኢና ደቂ መንግስቲ ኣምላኽ ኢና ኣብዚ ካልእ መንግስት ዘላቶ የለን ንኩልና ኢሉ ጳውሎስ ኣነ ጴጥሮስ ያዕቆብ ዮሃንስ ንስኻትኩም ብሕጂ ድመፁ ኩልና እንታይ ኮይነና ኢልዎ ዝቐብኣና ብመንጌሩ ታ ጌጥ ጥራይ ረኸብዋ ኣብ ውሽጢ ክርስቶስ ምስኣተና ኢሉ ሓደ እዋን ኣብ ግዜ ዮሃንስ ሓሰውቲ መምሃራን ኣትዮም ፀረ ክርስቶስ ኣብ ማሕበር ምስኣተው ናብ ሰባት ክጥምቱም ጀመርታ ማሕበር እንታይ ኢሉ ዮሃንስ ደብዳቤ ፅሕፍሎም ቀዳማ ዮሃንስ 2:20 ምርእይዋ ቀዳማ ዮሃንስ 2:20 ቀዳማ ዮሃንስ 2:20 ርእይዋ ቀዳማ ዮሃንስ 2:20 ካብቲ ቅዱስ ተላዕለ ቅብኣት ኣለኩም እሞ ትፈልጥዎ ኢኹም ኢሉ እንታይ ካብቲ ቅዱስ ተላዕለ ቅብኣት ኣለኩም ንመን ንሃዋርያ ዲፅሒፍሉ ንነቢያ ዲፅሒፍሉ ነኖ ቀዳማ ዮሃንስ ርእይዋ ናብታ ማሕበር ይተፃሒፉ እዩ ዝብል ኣወዳት ኣዋልድ ሽማግለታት ኣንስቲ ንኣሽቱ ዓበይቲ ናብ ኩሎም ንኩሎም እንታይ ኢልዎም ቅብኣት ካብቲ ቅዱስ ኣለኩም ቅብኣት ካብቲ ቅዱስ ኣለኩም ቅብኣት ካብቲ ቅዱስ ኣለኩም ቀዳማ ዮሃንስ 2:20 ኖሞር ቅብኣት ተሓትት ሕጂ ማለት እዩ ሃይ ድልኒ ቅብኣት ምሕታት ማለት እዩ ብዛዕባ ምቅብኣት ምፃም ገለ ሓይሊ ክትረክብ ምፅላይ ኖው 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 ኣሎ ንምግላፅ እዩ ድፅለ ንምውፅ እዩ ድፅለ ረሊስ ክግበር ኢንጌጅ ክትገብሮ እዩ በር ዝረአይዎ ንስኻትኩም ድማ ቅብኣት ካብቲ ቅዱስ ኣለኩም ንኩሉ ትፈልጥዎ ኢኹም እስ ቅብኣት ኣለኒ ቅብኣት ኣለኒ ቅቡኤ ቅቡኤ እንዳበለ ሓደ ሰብ ይፅሓፍ በኢየሱስ ክርስቶስም ኣብዚኣ ምትዕርራይ እንዳገበርኩ ክኸይድ እየ ብዙሓት ሰባት ማለት እዩ እግዚኣብሔር ዝተመስገነ ይኹን ቅብኣት ካብቲ ቅዱስ ኣለኩም ንኩሉ ትፈልጥዎ ኢኹም ትብል ቃል ተታሎም እያ ሰለስተ ነገር ኣብዚ ክዕርይ ቀዳማይ ሃዋርያ ዮሃንስ ዝፅሕፎ ዘሎ ሓሰውቲ መምሃራን ኣትዮም ስለ ዘለው ናይ ግዲ ናይ ኮነን ክሰምዕዎም ንኩሉ ትፈልጥዎ ኢኹም ባዕልኹም ማለት ተሓቅስ ትፈልጥዋ ኢኹም ባዕልኹም ሓቀኛ ኣገልጋልን ሓቀኛ ምህሮንሲ ኣባኹም ደሎ መንፈስ ኣባኹም ደሎ ቅብኣት ክነግረኩም እዩ ትፈልጥዎ ኢኹም ማለት እዩ እምበር መምሃራን ኣየድልየኩም እዩ ማለት ኣይኮነን ከምኡ ተዘይኮነን ኤፌሶን 4:11 ካብቶም ሓሙሽተ ነቲ ኣካል ክርስቶስ ናብ ልክዕ ምልኣት ብፅሕና ክርስቶስ ናብ ፍፅምና ክርስቶስ ናብ ልክዕ እምነትና ኢየሱስ ክሳዕ ትበፅሕ ዘገልግልዎ ሃዋርያት ነቢያት መምሃራን ጓሶት ወንጌላውያን ኣይምሃበን ነይሩ ወይ ኣብ ግብሪ ሃዋርያት 13 ካብ 1 ክሳዕ 5 ካብቶም ተኣኪቦም ዝነበሩ መምሃራንን ነቢያት ነበሩ እዩ ዝብል ስለዚ ኣብ ዝብል ደሎ ኩሉ ትፈልጥዎ ኢኹም ማለት ሓቀኛ ኣገልጋልን ሓቀኛ ምህሮንሲ ትቕብኣት ይምህረኩም ዘታለኩም የለን ማለት እዩ እግዚኣብሔር ሰመስ ካልኣይ ካብቲ ቅዱስ ተላዕለ ክብል ከሎ ካብ መንፈስ ቅዱስ ክኸውን ይኽእል ካብ እግዚኣብሔር በዕሉን እግዚኣብሔርን ቅዱስ ስለ ዝብሎ ግን እንታይ ኢሉ ቅብኣት ኣለኩም ቅብኣት ኣለኩም ቅብኣት ኣለኩም ቀዳማ ዮሃንስ 2:27 ናብኣ ከለኹም ርእይዋ ቀዳማ ዮሃንስ 2:27 ኣብ ቤተ ክርስትያንኩም ተዛረብዎ ኣብ መድረካትኩም ተዛረብዎ ኣብ ክላስኩም ተዛረብዎ ኣነ ሓደ ነገር ክነግረኩም ዓለም ሓደ ሃይማኖታውያን ሰባት 2 ዘይተለወጡ ከዓ ቅዱሳን ኣመንቲ ነዚ ትብልዎ መንፈሳዊ ቫካብላሪ ኣይርድእዎን እዮም ነዚ ትብልዎ መንፈሳዊ ቃላት ኣይርድእዎን እዮም ፍፁም ኣይርድእዎን እዮም ነዚ ቃላት እዚ ኣይርድእዎን እዮም ክልተ ስቕለተ ዝብለኩም ኣነ እንታይ ይበልኩም ሕጂ በኢየሱስ ስም ኢኹም ትብሉ ሓደ ኢና ንፈልጥ ክርስቶስ ሰቂሉ ጳውሎስ ግን ድበለ ዓለም ንዓይ ተሰቂለ ኣነ ንዓኣ ተሰቂለ ኢሉ ቀዳማይ ዓለም ንመን ተሰቂላ ንጳውሎስ ተሰቂላ ኣነ ከዓ ንዓ ክልተ ስቕለት ኢካ ትርኢ ዚ ብጀይ ክርስቶስ ማለት እዩ ጳውሎስ ተሰቂሉ እሳ ከዓ ተሰቂላ ዓለም ንዕኡ እዚ ማለት ትርጉሙ ዓለም ንዓይ ከምዘይጠቅም ኮይነ ኣነ ንዓኣ ከምዘይጠቅም ኮይነ ዓለም ኣባይቶም ፀለውጥ የለን ኣነ ብኣ ድም ፀለውጥ የለን ማለት እዩ እዚ ቫካብላሪ እዚ ግን ተውፂኻዮ ዓለም ሓደ ሃይማኖታዊ ሰባት 2 ዘይርድኣት ኣመንቲ ኣይርድኦምኒ እዩ እቲ ቫካብላሪ ናትካ ኣይርድኦምኒ እዚ ኣነ ቁቡኤ ክትብል ከለካሲ ንሕና ካብ ኣምላኽ ኢና ኢሉ ዮሃንስ ካብ ኣምላኽ ዝኾነ ሰብ ጥራይ ድርዳኣልና ኢሉ ድርዳኣልካ ሰብ ሒደት እዩ ተረዳእ ግን ብስራት ኣለን ሎም ምሸት ኣብ ውሽጢ ክርስቶስ ምስኣተኻ ኦረድ ተቐቢእካ ኢኻ ቀዳማ ዮሃንስ 2:27 ፖስት ግበርዋ ቀዳማ ዮሃንስ 2:27 ቀዳማ ዮሃንስ 2:27 ፖስት ግበርዋ
ደሰይም ነጥቢ ደምፀኡ ከዓ ኣብኡ ከዓ ሓደ ዓይነት ነጥቢ ደምፅእ ምስታ ምዕራፍ ምስታ ቀዳሚ ዮሃንስ 2:20 ቁርብ ኣብርሃ ብላ ጥራይ እምበር ኣብኡ ከዓ እሱ ደምፅእ። ኦኬ ታንኪዩ ጎይታ ባርካ ኣገልጋሊ ኤፍሬም ንስኻትኩም ካብ ቀብኣ ተላዕለ ሀ ራእይዋ ተቓል ፕሊዝ ያ ንስኻትኩም ካብቲ ቅብኣት ብዛዕባ ኩሉ ዝምህረኩም ስለዝኾነ ርኢኹም ቅብኣት ተዋሃብኩምሞ ይምህረኩም ስለዝኾነ ሓሰውቲ መምሃርያን ፀረ ክርስቶስ ኣትዮም ስለ ዘለዉ መድረኻትኩም ክቋጣፀርዎ ኣይተፍቅድሎም። እትባኹም ደሎ ቅብኣት ይምህረኩም እዩ የረዳኣኩም እዩ ሓቀኛ ኣገልጋልን ሓቀኛ ትምህርትን ሲነግረኩም ይበዕሉ ብሎም ኣሎ። ቅብኣት ግን ኣለኩም ኢሉ እንደገና ስምረሎም ኣሎ። እዚ ካልኣይ ቆሮንጦስ ሓውና ጳውሎስ እንታይ ይብላ ኣሎ? ፍቅዲ ካልኣይ ቆሮንጦስ 1:21 ተቐቢእና ኢና ይብላ ኣሎ። ዮሃንስ ሓውና ከዓ እንታይ ይብለኩም ኣሎ? ተቐቢእኩም ኢኹም ይብላ ኣሎ። ስለዚ ብዛዕባ ቅብኣት ክትሓትት ፆም ኣይውሰድን እዩ። ብዛዕባ ቅብኣታታ ጎይታ ኢልካ ኣጫጨቕን እዩ። መብዛሕትና ንሕና መምርሒና እዚ ቃል ዘይኮነ መብዛሕትና ፌስቡክ፣ ዩቲዩብ ናይ ኣምላኽ ሰባት ተዛረብዎ ገለገለ ኣሕዋት ክምስክሩ ሰማዕና እዮም ጌርለይ ዝብሎ እሱ ዩናትና እምነት ኮይኑ ደሎ በኢየሱስም ደምሲሰዮ ኣለኹ ስርኩምን መሰረትኩምን እዚ ክኸውን ይግባእ። መፅሓፍ ቅዱስ ቀዳማይ ቆሮንጦስ 4:20 ሃዋርያ ጳውሎስ እምነትኩም ኣብ ጥበብ ኣምላኽ ወይ ኣብ ቃል ኣምላኽ እምበር ኣብ ጥበብ ሰብመታን ከይስረት ስብከትናን ዘረባናን ብሓይሊ መንፈስ ቅዱስን ብብዙሕ ምርዳእ እምበር ብዘስድዕ ዘረባ ኣይነበረን ይኖው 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 ዝገለፅናዮ ሓይሊ ይኖው ተፈወሱሉ ሰባት ይኖው መናፍስ ተወቅዕሉ ሽዑ እምነትኩም ሲ ወይ ኣበይ ክኸውን ኢልና ኣብ ስልጣን ኣምላኽ ወይ ኣብ ቃል ኣምላኽ እምበር ኣብ ጥበብ ሰብመታን ከይስረት። ስለዚ ኣብ ስልጣን ኣምላኽ ተመስረተ እምነት ኣሎ። ኣብ ተንኮል፣ ኣብ ክፍኣት፣ ኣብ ምህዞ፣ ኣብ ጥበብ፣ ኣብ ዘራርባ ናይ ሰባት ተመስረተ እምነት ከዓ ኣሎ። ስለዚ ስብከትናን ዘረባናን ብሓይሊ መንፈስ ቅዱስ እምበር ብዘስድዕ ዘረባ ጥራይ ኣይነበረን። ክልተ ዓይነት ስብከት ከዓ ኣሎ ማለት እዩ። ብመንፈስ ቅዱስ ዝስነ ሕሙማት ዝፍወስሉ፣ ማእሰርቲ ዝፍትሐሉ፣ ሰባት ናብ መንግስቲ ኣምላኽ ዝፈልሱሉ ዓይነት ስብከት ኣሎ። ብጥበብ ኣስዳዒ ዘረባ ከዓ ኣሎ ማለት እዩ። ብዘረባ ጥራይ ብቓል ጥራይ ከዓ ኣሎ ማለት እዩ። ሶ ቅዱሳን ዳ ኣኖይንቲንግ እቲ ናይ እግዚኣብሔር ቅብኣት ኣብ ውሽጢ ክርስቶስ ስለዝዓረፈ ክርስቶስ የሱስ ትቕቡእ ተባሂሉ ናቱ ንዕዩ እየ ዕብራውያን 1:9 ጽድቂ ፈተኻ ዓመፃ ጸላዕካ። ስለዚ እግዚኣብሔር ሓለፋ ብፆትካ ብዘይቲ ቅብኣካ ድብል ንየሱስ ካብ መዝሙር ዳዊት ምዕራፍ 45 ካብ ፍቕዲ 7 ድመፀት ቃል ብዛዕባ የሱስ እዩ ተቐቢኡ። ኣብ ውሽጡ ምስ ኣተና ግን ኣነ ንስኻትኩምን ናይቲ ቅብኣት ተኸፋሉ ኮይና ቅብኣት ኢና ኣብ ውሽጢ ኢና ዘለና ኣብ ውሽጢ ቅብኣት ኢና ዘለና ንሕና። ካልኣይ ከም ተቐባእና መረጋገፂ ክበኩም ካልኣይ ከም ተቐባእና መረጋገፂ ክነኩም መንነትኩም ብዘይ ቅብኣት ኣይመሃለወን ነይሩ። ክደጉሞ እየ መንነትና ኢልና እንፅውዖ ኣምላኽ ኢኹም ዝበለና እንብሎ ከዓ ንእውጆ ኩሉሻ ኣሎ። ንኣብነት ካህናት ኢና ኢና ንብል ካህናት ኢና ኢና ንብል የስ ካህናት ኢና ካህናት ግን ካህን ክትከውን ኣብ መፅሓፍ ቅዱስ ማለት እዩ ዘድልዮ ነገር ክዛረበኩም ኩልና ካህን ክትከውን ዘፀኣት 28:41 ንምር ኣያ ዘፀኣት 28:41 ሓደ ሰብ ፖስተ ገይሩለካ ፅበጠም ዛ ትገብርዋ ዘለኹ እሺ ፌስቡክ ኣብ ሰሙን ሓንሳእ ስለናኣተዎ ሕጂ ምእታዊ ጀሚርና ስለ ዘለና ኣብ ዝመፅእ ብደንብ ክንዳሉ ዩናቲ ባዕሉ ትጠቕሱውን ካብ ብመፅሓፍ ቅዱስ ብቐጥታ ንረኽበሉ መገዲ ክንክደሊ ኢና። እሺ ከምዚ ይብል በዚ ክዳውንቲ እዚ ንኣሮን ሓውኻ ንደቁን ክደኖም ብዘይቲ ቅብኣዮም ሓውኻ ቅብኣዮም መዓረ ክህነት ክኣሃቦም ብክህነት ምእንቲ ከገልግልኑካ ቅድሶም እንታይ ኢሉ ቅድም ቅብኣዮም ድሓር መዓረ ክህነት ሃቦም ብክህነት ከገልግልኑካ ኣሓግዞም። ክደጉሞ እየ ቅድም እንታይ ኢልዎ ቅብኣዮም ድሓር ክካህናት ግበሮም ደሰይም ማለት እዩ ኣብ ዘፀኣት 4 ኣብ ፍቕዲ 15 ርእይዋ ዘፀኣት 4 15 ርእይዋ ዘፀኣት 4 15 ኣብ መጨረሻ ክዛረቡ ከሎ እንታይ ኢልዎ ነቦኦም ከምዚ ቀባእካዮ ንኣታቶም ድማ ካህናተይ ክኾኑኒ ቅብኣዮም እዚ ንውል ወዶ ብክህነት ከገልግሉኒ ዘለኣለማዊ እዩ እንታይ ኢልዎ ነቦኦም ከም ዝቀባእካዮ እዚኦም ከዓ ካህናት ክኾኑ ተደሊካ ቅብኣዮም ኢልዎ። ካብዘን ክልተ እንታይ ርኢና ካህን ክትከውን ተደኣ ኮይን ካብ ቅድሚ እግዚኣብሔር ክትቅባእ ኣለካ
በአሮን ክትቅባእ ኣለካ። በቶም ኣኡ ደለዉ ካህናት ክትቅባእ ኣለካ። ዘይቲ ክፈሰልካ ኣለዎ። እዚ ዘይቲ እዚ ኣብ ብሉይ ኪዳን ናይ እግዚኣብሔር ቅብኣት ምሳሌ እዩ። እዚ ዘይቲ ዝፈሰካ ፍለዮም ኢሎ ተፈለዩ ሰባት ኮኑ ማለት እዩ። እዚኦም ናይ ኣምላኽ ኣገልገልቲ እዮም፣ እዚኦም ናይ ኣምላኽ ካህናት እዮም ተባሂሎም እቲ ቅብኣት ምልክት ምስ ተገብረሎም ይፍለዩ ነይሮም። ኣነ ንስኻትኩም ንምበኣር ብመሰረት ቀዳማይ ጴጥሮስ 2:9 ንስኻትኩም እቲ ተገብረልኩም ሰናይ ነገር መታን ክትነግሩ ካብ ድቕድቕ ጸልማት ናብ ዘገርም ብርሃን ዝወፃኹም ኢኹም ስበለ ንስኻትኩም ኢልሁ ካህናት ኣምላኽ ኢኹም ረእይዋ ካህናት ኣምላኽ ኢና። ካህናት ካብ ኮንና ኣብ ብሉይ ኪዳን ከዓ ክህንነት ብዘይ ቅብኣት የለን ኢልና ኣለና። ክህንነት ብዘይ ዘይቲ የለን። ካህን ክትከውን ክፈሰልካ ኣለዎ እቲ ቅብኣት። ፍላይ ዘይቲ ቅብኣዮ እሞ ካህናት ግበሮም እዩ ዝብል ትቓል ተሪእናዮ። ስለዚ ኣነ ንስኻትኩምን ከዓ ካህናት ኢኹም ኢልና ቀዳማይ ጴጥሮስ 2:9 እዚ ማለት ኦረድ ተቐቢእና ኢና ማለት እዩ። ኦረድቲ ዘይቲ መንፈሳዊ ዘይቲ ፈስልና ኢና መንፈስና ማለት እዩ። ከም ተቐባእና ምልክት እዩ። ብዘይ ቅብኣት ክህንነት ኣብ መንፈሳዊ ዓለም ኣይዓይን እዩ። ስለዚ ኣብ ብሉይ ኪዳን ብዝረአ ጃሎን ዝኾነ ዘይቲ ወይ ብልቃጥ የፍስስሎም ነይሮም። ኣብ ሓድሽ ኪዳን ኣብ መንፈስና ካብ መንፈስ ቅዱስ ተላዕለ ክርስቶስ ምስ ተቐበልና ዘፈሰሰ ዘይቲ ንሱ ምስ ፈሰሰለና እንታይ ኮይና ካህናት ተባሂልና ተፀዊዕና። ቀዳማይ ጴጥሮስ 2:5 ከኣረ እዩ የስ ቀዳማይ ጴጥሮስ 2:5 ካህናት ኢኹም ብለና ካህናት ኢኹም ብለና ዋይ ተዳኢልና እግዚኣብሔር ዝተመስገነ ይኹን ተቐቢእና ስለዝኾና። ካልእ ኣብ መፅሓፍ ቅዱስ ማለት እዩ ኣብ መፅሓፍ ቅዱስ ነገስታ ንጉስ ክትከውን ክትቅባእ ነይረካ። ንጉስ ክትከውን ቅብኣት የድልየካ። ኩልና ቀዳማይ ሳሙኤል 10 ምዕራፍ ፍቅድ ሓደ ፖስት ግበረ ሓደ ሰብ ቀዳማይ ሳሙኤል 10 ምዕራፍ ፍቅድ ሓደ ቴንክዩ እንደገና ቀዳማይ ሳሙኤል 16:13 እዚአን እስክ ፖስት ግበርዎን ቀዳማይ ሳሙኤል 10 ምዕራፍ ፍቅድ 1 ቀዳማይ ሳሙኤል 16:13 ፖስት ግበርዎን እስኪ ታንክ ዩ ዋ ኣብኡ ከዓ እንታይ ብለና ቀዳማይ ሳሙኤል 10 ምዕራፍ ፍቅድ 1 ሳኦል ክቕባእ ከሎ ሳሙኤል ዘይትፍሰሰሉ ኣስተውዕሉ። ንጉስ ተባሂሉ ክፅዋዕ እንታይ ክፈሶ ነይርዎ? ቅብኣት። ከይትቐብኣካ ካህን ክትከውን ከም ዘይትኽእል፣ ከይትቐብኣካ ንጉስ ትከውን፣ ከይትቐብኣካ ነቢይ ትከውን ከም ዘይትኽእል፣ ከይትቐብኣካ ከ ንጉስ ኣይትኸውን። ሳሙኤል ንክልተ ነገስታት ቀቢኡ። ቀዳማይ ሳሙኤል 16:13 ኣረእዩ ንዳዊት እንታይ ገይርዎ? ቅብኣት ምሰብሰሰሉ ንጉስ ይኸይድዎ። ንሳኦል ከዓ ቅብኣት ምሰብሰሰሉ ንጉስ ይኸይድዎ። ኣነ ንስኻትኩምን ከዓ ማለት እዩ ነገስታት ተባሂልና ዶስ ዛት ሚንስ ኦረር ተቐቢእና ኣለና ማለት እዩ። እስኪ ንርአያ ራይ ዮሃንስ 5:6 ራይ ዮሃንስ 5:6 ፕሊስ ፖስት ንምግባር ኣይትሕበቑ። ማማማ ሳያታ ዘይ ካፓፓፓ ሳካ እሺ እሺ ፖስት ግበርዋ ብፍላይ ራይ ዮሃንስ 1:5:6 እንግሊዝኛ ድሓዘ ሰብ ፖስት ይግበረለይ። ቅርሽሽ ራይ ዮሃንስ 1:6 ንእግዚኣብሔር ኣቦኡ ከዓ ናይ መንግስቱ ካህናት ክንኮኑ ዝገበረልና ራይዋ ተቓል ፖስት ግበረለይ ሓደ ሰብ ራይ ዮሃንስ 1:6 ብእንግሊዝ ቋንቋ እሺ እንታይ ድብል ነገስታትን ካህናትን ክንኮኑ ዝገበረና ነገስታትን ካህናትን ክንኮኑ ዝገበረና ራእይ 1:5:6 ነገስታት ጌርና ሮሜ 5:17 እውን እቶም ውህበት ጽድቅን ትርፊ ጸጋን ተቐበሉ ክነግሲኦም እዩ ዝብል። ስለዚ ነገስታትን ንነግስን ጌርና። ስለዚ ነቢይ ክትከውን ክትቅባእ ከም ዘለካ ቀዲምካ፣ ካህን ክትከውን ክትቅባእ ከም ዘለካ ቀዲምካ፣ ንጉስ ክትከውን ክትቅባእ ከም ዘለካ ቀዲምካ። ብሉይ ኪዳን ነሰይ መስርሕ ከዓ ንሕና ኣቀዲሙ ካህናት ካበለና ኦረዲ ቅብኣት መፂእ ኣሎ ማለት እዩ።
ነገና አቀዲሙ ነገስታት ካበለና አቀዲሙ ተቀባት መጽሎ ከም ተቀባና መረጋጋት ከይቀበ እግዚአብሔር ንጉስን ካና ይገብርኒ yes ተቀባኩም ሰባት ነው ጻሐፍስ ካና ተቀባኩ ሰበከም ጻሐፍ በኢየሱስ ክርስቶስ ጻሐፉ አነ ተቀባኩ ሰበ ፍጹም ናይ እግዚአብሔር ቅብአ ዘለኩም ሰባት ይሁን። ስለዚህ ገለገል ኦም ማለት ነቲ አብሉቃስ ዶሎም ጽም ዘይጠቅም ባሪያ ኢናቦሉ ብዝብል ሰብ ተወቀ ሰብ ተሐርመ ሰብ ናአምላክ ዘገልግል ከመገር ዘይጠቅም ተሆይ ዘይጠቅም ካላይ ጢሞቴዎስ ክልተ ዒስራ ይዎ ርእስኻ ካብዚ ነገር እዚ እንተንጻካ ሀ ንዕዮ ጎይታ ዝጠቅም ክትከውን ኢኻ ኳ ይብለካ ካላይ ጢሞቴዎስ ክልተ ዒስራ ዝጠቅም እትባሃሉ ክርስቶስ ንሕና ኢና ጌርናዮ ኣይትበሉ እግዚአብሔር ጌርዎ በሉ ብሓይልና ይትበሉ ብሓይሉ ይበሉ ብጥበብና ይትበሉ ብጥበብ በሉ ማለት እዩ እምበር ዘይንጠቅማት ድርብያት ኢና ማለት ኣይኮነን ካልኣይ ጢሞቴዎስ ክልተ ዒስራ ርእይዎ ርእስኻ ካብዚ ነገር ተንፅካ ብቅድስና ተተመላሊስካ ኢሉ ዝጠቅም ባርያ ክትከውን ኢኻ እዩ ዝብል ሶፍት ይኮነን ኣገልጋል ተጠቂምካ ድርብዮም ከም ዝብልዎ ወይ ጫማ እግርካ ኣይኮነን ትረግፆ ፕሬሽስ እምበር ዝኸበርኩ ሰብ የበሉ በኢየሱስ ክርስቶስ ስም። ስለዚታይ ንብል ኣለና እዚ ቅብኣት እዚ ኣብ ውሽጥና ስለ ዘሎ ቅቡኣት ስለ ዝኾንና መን ኩልና ማለት እዩ ኣብ መፅሓፍ ቅዱስ ካብ ግብፂ ኣውፂዎም ኢልዎ መዝሙር 106 መዝሙር 106 ካበይ ኣውፂዎም ካብ ግብፂ ኣውፂዎም ወይ ቀዳማይ ዜና ንቅቡኣተይካ ኣይተንክፉ በለ ይድብል ካብ ግብፂ ደውፅኦም ነቢያት ጥራይ ኣይኮነን ካብ ግብፂ ደውፅኦም ሃዋርያት ጥራይ ኣይኮነን ኣይሚን ካብ ግብፂ ደውፅኦም ንሙሴ ጥራይ ኣይኮነን 3 ሚልዮን ድኾኑ ህዝቢ ግምት ወፂኦም እንታይ ኢልዎም ንዕኦም ቅቡአይ ኣይተንክፉ ይበሎን ቅቡኣተይ ከዓ ኣይተንክፉ በለ ብምሉኦም እዮም ኣኖይንትድ ማለት ፀጋ ኣምላኽ እዚ ማለት ነገስታት ነቢያት መሳፍንቲ ካህናት ንፍሉይ ዕዮ ከዓ እግዚኣብሔር ጥቀመሉ ብፍሉይ ቅቡኡ ነይሮም እዚ ሎም ምሸት ከምዚ ይብል ኣለኹ በኢየሱስ ክርስቶስም ናይ እግዚኣብሔር ቅብኣት ኣብ ውሽጥኹም ኣሎ ምሕታት ንኣምላኽ ምፅም ኣብ ኣምላኽ ምጭቕጫቕ ዓዲ ዓዲ ምኻድ ካብ ተፈላለየ ግልግልት ገለ ክትቅበል ምድላይ ብትኽክል ክንሪኦና ከም ቃል ኣምላኽ ኣይኮነን ምኽንያቱ ቅብኣት ካብቲ ቅዱስ ኣለኩም ስለ ዝብል ቅብኣት ስለ ዘለና እምበኣር እግዚኣብሔር ዝተመስገነ ይኹን ንድሕር ዚ ቅብኣት እዚ ኣለዓዒልናዮ ዝድለ ዘሎ እዚ ቅብኣት ዝተንቀሳቂስናዮ እዚ ቅብኣት እዚ ሓፍሓፍ ክብል ተጀሚሩ ውሽጥና ዝኸውን ነገር ክዛረበኩም ቁፅሪ ሓደ እዚ ቅብኣት ዝምንቀሳቀስ ዘድልዮ ተተንቀሳቂሱ እዚ ቅብኣት እንታይ ይኸውን ቁፅሪ ሓደ ባሬር ድበሃል የእለ ማለት እዩ ገደብን ወደብን ይስገር ውስንነት ይእለ ኣብ ትንቢት እሰያስ 10 ምዕራፍ 27 ካብቲ ቅብኣት ተላዕለ ኣርዑት ዘበለ ክስበር ኢልዎ ትንቢት እሰያስ 10 ምዕራፍ 27 ካብቲ ቅብኣት ተላዕለ ኣርዑት ዘበለ ክስበር እዩ ብዙሕ ሰብ ደስተውዓለላ ነጥቢ ክዛረብ ኣብዚ ኣርዑት ንምንታይ ንገብረሉ መኸዳ ኸኺድ ከሎ ወይ ድማ እኽሊ ተኣኪቡ ክኸዱ ከሎ ቶም ኣብዑር ኣርዑት ንምንታይ ንገብረሎም ሓደ ንሓሕዶም ጋጠሙ ካልኣይ ከዓ ኣፎም ንዓብሶ ኣርዑት ንገብረሎም ብፍላይ ኣብዚ ሃገረሰብ ኣካባቢ ንምንታይ እዩ የማን ፀጋም ቅድሚት ድሕሪት ከይብሉ ኣብተን ኣብ ቅድሚአን ዘለዎ ኣእካል ጥራይ እንዳረገፁ ክዘሩ ውስንነት ማለት እዩ ሊሚቴሽን ማለት እዩ በኢየሱስ ክርስቶስ ስም ናይ ትምህርቲ ውስንነት ዘለኩም ሰባት ናይ ዓሌት ውስንነት ዘለኩም ሰባት ናይ ኣረኣያ ውስንነት ዘለኩም ሰባት ተገዲብኩም ዘለኹም ብገለ ከይትኸዱ ሰባት ሎም ምሸት ቃለ ውፅእ ኣለኹ ካብ ቅብኣት ተላዕለ ንሕተንቀሳቂስኩም ሞ ኣርዑት ክስበር እዩ ምዝርጋሕ ክኸውን እዩ ምኻድ ክኸውን እዩ ምዝራብ ክኸውን እዩ ምስፋሕ ክኸውን እዩ በኢየሱስ ስም ቅብኣት ኣብ ሂወትኩም ዘሎ ባሬር ኣብ ሂወትኩም ዘሎ ሊሚቴሽን ኣብ ሂወትኩም ዘሎ ገደብን ወደብን ሰይሩ ክትከዱ ዝገብረኩም እዩ ናይ እግዚኣብሔር ቅብኣት ካብ ሰማይ ተሓትዎ ዘይኮነ ተላዓዕልዎ ካልኣይ ናይ እግዚኣብሔር ቅብኣት ዓለም ከይትወስደካ ስጋ ከይወስደካ ሰይጣን ከይወስደካ ድኻምካን ምኽንያት ተቕርቦን ከይወስደካ ደጋጠመ ይጋጥም ኣብ ቤት ኣምላኽ ክትነብር ይገብረካ ናይ እግዚኣብሔር ቅብኣት ድሕር ኣንቀሳቂስኩምዎ እዚ ቅብኣት እዚ ኣብ ቤት ኣምላኽ ንዘለኣለም ኢኹም ትነብሩ ኣይትናውፅን ኢኹም መዝሙር 23:5-6 መዝሙር 23:5-6
ታንክ ዩ ከምዚ ይብል እግዚአብሔር ካብ ፍቕዲ ሓደ ጀሚረኹም በየ እግዚአብሔር ጓሳየ እዩ ዝጎድለኒ የብለየን ኣብ ሎምዕ ሸኻ የውዕለኒ ናብ ዝዓርፈሉ ማ ይመርሓኒ ንሱ ሓድሽ ሓይሊ ይህበኒ ከም ዘተስፈውኒ ብመገዲ ፅድቂ ይመርሓኒ ግብ ዝበለ ጸልማት እኳ ርባርባ እንተኸድኩ እግዚኣብሔር ምሳይ እሞ ኣይክፈርሕን እየ ፍቕዲ ሓሙሽ ርእይዋ ንስኻ ኣብ ቅድሚ ጸላእተይ መኣዲ ስርዓለይ ከም ክቡር ጋሻ ንርእሰይ ብዘይትቀባእካዮ ሕጂ ኣስተውዕሉ ኣድሓር ክንመፀና ከም ክቡር ጋሻ ትብል ብዘይትቀቢእካ ንምስ በለ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾነ ኣፈልጥ ኣብ ቤት ኣምላኽ ንዘለኣለም ክነብር እየ እንታይ ኢሉ ቀቢእካኒ ብዘይቲ ኣብ ቤት ኣምላኽ ንዘለኣለም ከይተናወፁ ክነብር እየ ኣባኹም ዘሎ ናይ እግዚኣብሔር ቅቡኣት ናይ እግዚኣብሔር ህዝቢ ክለዓዓል ከሎ በምልኾ ክለዓዓል ከሎ ብጸሎት ክለዓዓል ከሎ ብጾም ክለዓዓል ከሎ ናይ እምነት ቃል ምዝራብ ክለዓዓል ከሎ መንፈሳዊ ውግእ ክለዓዓል ከሎ ዲቮሽናል ወይ ድማ ዘንቀሳቀሰኩም ቃል ምስማዕ ኣባኹም ዘሎ ቅብኣት እንድሕር ተለዓዒሉ ካብ ዝገብሮ ነገር ሓደ እንታይ እዩ ዘጋጠመ ድኻም የጋጥም ዘጋጠሙ ዓይነት ሰባት የጋጥሙ ዘጋጠመ ዓይነት ከይዝ የጋጥም ኣብ ቤት ኣምላኽ ክትነብሩ ይገብረኩም ዘይቲ ኣብ ርእሰይ ገይሩ ኢሉ ምሕረቱ ተኸቲለናኒ ንዘለኣለም ካብ ቤት ኣምላኽ ኣንቢረናኒ ኢሉ ዩ ኣር ብለስ ሎሚ ካብ ቤት ኣምላኽ ወፂኹም ዘለኹም ሰባት ሎሚ ካብ ቤት ኣምላኽ ብምኽንያት ዓለም ብምኽንያት ኣገልገልቲ ብምኽንያት ፓስተራት ብምኽንያት ናትኩም ድኻም ብምኽንያት ናይ ኣመንቲ ድኻም ተኣሊኹም ገዛኹም ዘለኹም ሰባት እቲ ምኽንያት እሶም ዘይኮኑ ኣብ ውሽጡኹም ዘሎ ቅብኣት ቅቡኣ ስለ ዝኾንኩም ደይምላዓዓሉ ምድፋኑ እዩ ሰብ ኣብ ግሉ ምስተሳዕረ እዩ ኣብ ከባቢኡ ዝሰዓር ሰብ ኣብ ግሉ ምስተሳዕረ እዩ ከባቢ ዝስዕሮ ክነግረኩም ርእስኹም ብርእስኹም እንተደ ዝሰዕርኩም ንዓኹም ስዕር የለን ሓይሊ ካብቲ ዓለም ዘሎ ኣባኻትኩም ዘሎ ይብርትዕ ስለ ዝኾነ ስዒርኩምሞ የ ዝኣምን ስዒርኩምሞ ኢኹም ኣይትሰዓሩን ኢኹም ሳላ ደም ትገንሸል እሙን ቃል ምስክርነት ሰዓርዎ እዩ ዝብል ስዒርኩም ኢኹም በቲ ዝህበና ፍቅሪ ካብቶም ሰዓርቲ ኣፀቢቕና ንበልፅ ኢና እዩ ዝብል ካብ ሰዓርቲ ትበልፁ ኢኹም ፕሬስ ጋድ የስ እሺ ብጣዕሚ ሶሪ ይቐልጥፍ ኣለኹ ስለዚ እንታይ ይብል ኣለኹ ሎም መዓልቲ እግዚኣብሔር ዝተመስገነይ ቁፅሪ ሓደ ክምለስ ከምኡ እተዳ ኮይኑ እቲ ናይ እግዚኣብሔር ቅብኣት ኣብ ውሽጥና ምስተንቀሳቀሲ ቅብኣት ምዃንና ብመርትዖ ርኢና ኣለና ኣነ ተቐባእኩ ሰብ ይበሉ በኢየሱስ ብናይ እግዚኣብሔር ቅብኣት ተጠቀሙ እግዚኣብሔር ብዘተሰኡ ሰባት ተጠቀሙ ግድን ንዕኦም ክፅበዩ ግን ኣይኮንኩምን ኣባኹም ዘሎ ቅብኣት ብምላዓዓል ከዓ ኣባኹም ናይ ዘሎ ቅብኣት ተጠቀምቲ ኹኑ እንታይ ብላለ ቁፅሪ ሓደ እንታይ ኢልና ኣለና እዚ ቅብኣት ኣብ ውሽጥና ክለዓዓል ከሎ ሊሚቴሽን ይስበር ትንቢት እስያስ 10 ምዕራፍ 27 ቁፅሪ ሓደ ማለት እዩ ሓደ 10 ነጥፍ ለዝገልፅ ወይ 8 ነጥፍ ለዝገልፅ 1 2 3 4 5 6 7 7 እናበልኩም ፀሓፍዎ ኢኹም ቁፅሪ ሓደ ንሕና ተቐባእና ሰባት ኢና ጥቕስታት ብምሉእ ኢና ኣለና ፖስት ጌርና ኣለና ስለዚ ቁፅሪ ሓደ እዚ ቅብኣት ክለዓዓል ከሎ ከምቲ ቀባእና ፈሊጥና ክነለዓዕሎ ከለና ብምንታይ ክነለዓዕሎ ንኽእል እንዳምለኽና ክኸውን ንኽእል ናይ እምነት ቃል ክንዛረብ ከለና ክኸውን ንኽእል ወይ ድማ ብፅሑፍ መልክዕ ይኹን ብስብከት ብትምህርቲ ብጣዕሚ ዘለዓዓል ቃል ኣገልገልቲ ክዛረቡ ከለዉ ንለዓል ክንከውን ንኽእል መፅሓፍ ቅዱስ በዕልና እንደንበብና ክኸውን ንኽእል ኮንፌስ እናገበርና ክኸውን ንኽእል መንፈሳዊ ውግእ እዳተዋጋእና ክኸውን ንኽእል ብልሳን እዳፀልና ክኸውን ንኽእል ብስራት ናይ ገለ ሰባት ምስክርነት ምሰማዕና ክኸውን ንኽእል ኤኒወይ ግን መንፈስና ወይ ልብና ትቕብኣት ክለዓዓል ከሎ ዝገብሮ ነገር ቀንበር ዘበለ ይስበር ሓደ ትንቢት ኣርዑ ትስበር ቀንበር ስበር ትንቢት እስያስ 10 ምዕራፍ 27 ፖስት ግበር ሓደ ሰብ ፖስት ግበራ ትንቢት እስያስ 10 ምዕራፍ 27 ክፅበየኩም ሓቂ ኣሳባ ትንቢት እስያስ 10 ምዕራፍ 27 ግን ተተቃዳዲምኩም ፖስት ንምግባር እዩ ኣብዚ 132 ሰብ ርኢ ኣለኹ ንፖስት በቃ ምቅድዳም ተኮይኑ ሲ ኦረድ ተገይራ መሃለወት ግዜ ንበልዕኒ ኢና እንታይ ብላ ኣሎ ያ ፖስት ገበራ የለን ክንፅበይና ማለት እዩ መሃሮ መታ ምበኣ ከዓ ሶሪ ካብ ግዜ ኹም እያ ዘምር ዘምር ኣለኝ ኣምልክ ኣምልክ ኣለኝ ኣምልክ ኣምልክ ኣለኝ
ثانك يو طيب لالو كابت قبعت العلى ارعت تسبره ارعت نوبعر كخيدو خلو لو متاي نغبروا له ميلنا لنا يمان نصقام نقدميت ندحريت كيكدو اب اطراك تمتو ابتنا اكل طراك تمتو افهم كيترف هنا نعبسو اذا غبروا له انا نسخاتكم بطبب بفلطت بهوت بولود بغلغلوت كاين زرقح زغبرنا ابحنت لوكيشن ابحنت سفرا طراي راسنا زقنع نغر راسنا زدننا نغر معاسينا نزرقح تيلنا تقبات كنقساقس كله اذا بارير غير يدلو ابحنت لوكيت غيرنا دلو تسير يخيد بيسوس كريستوس تسير يخيد قبات سواري هاليلويا قبات سواري لومي لوكيت تغيركم دلو ابحنت راي دنيمكم ابحنت قداي تريئوا لهم تسمعوا لهم تاتخنوا لهم كا بتخكل كان عنا دي بالله مفتح دي بالله املاخو زي كنت اب اغنقنكم دلو صلاي بحال سغاكمكم توصوا بمطن لبخكم منفسكم قباتكم دلع عليكم مو مالتيو سيركم توصوا لهم كمان يردعكم ني نا تخبط قبات لا لا ارعكي سبر ثانك أغنينكم دولو أغنينكم دولو ولفتات كخون خال حماق باريات كخون خال حماق شتا كخون خال أغنين حيزوكم سب زي نقركم ونقر تقفقات كلا عال كولو بعلوخون بعلوخون نزاق توتيخو سلازي يتمي سياس حمسان كلتم زعب اسرائيل اسرائيل نرئس خافت حيا بعل خيبو بك كلا اي نتبي كلا اي نتبي أبيت أملاخ نحوار خطنو بريخو زقب اتاوش تمدلو نحتلع ايلو ابيت املخ نحوارت نبري زغبركم گلگله سبات پاستراتی بدلو وخاب چرچ یو بکور یطف گلگله سبات شماگلتات گلگله سبات اگلگلت ودللو گلگله سبات مؤمنان گلگله سبات ناتو دخام گلگله سبات کوتا کابیت املخ زطفون ابیت ابگزون کوف دول سبات مخنیات اللوم ت مخنیات حق خون خئلیو بتمرتنا يلوم معلت مسرت جن ولازم دحلو كان زبمولو ناتم زيد النجر سيركا ابيت املاك نبرت خليركا خجن الصوم كرمسو مفطارم غدي امن تولو سبات كرمنا عاخا اي تقبل كنت لو نجر كرمنا عاخا مبصحو كابيت املاك علي كادول كيسي اقدم كا بعلى خا دخيم كاس لصنح كان كلايو اقدم كا توعي كاس لصنح كا تقبات اي تلع علن صني حمبر داويد دبولو مزور داوي اسران سلستان حموشن شدشن نرئسي الو بزيتي تاجر كايلو افسيس كا قبي كايو دحركه نزل عالم عالم بمحرات كا بيت املاح كنبره يدبل مزور داوي اسران سلستان حموشن شدشن بوست غبرو يس ويتا بارك قال قال افريم حوي رايو اب بيت املاح زيت مسقبا كانسيلو نزل عالم كنبر ايه كل سب اب بيت املاح دول حقوس كوين يكونن كل سب ابيت املاح دلو بتزلو منفس انت مرتنا صارحان حقوس كوين يكونن تايدا اي اذا قبعت فيسلم دلو حد اوان سلا زلع علو بقولهم كلهم تحرال نابيتو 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 يزبلهم داويت نغوس كوينو مستقبع تزاربو زربا نابيت املاح نخيت مسبولو نسي تحقوس كو يزبله زقات ما يقاتم بك ريزن فاتركم كابيت املاح كوفي لكم زلوهم وشت او قبعتكم اللع علو دفيو هو صدقكم يو او خمبركم بيسوس كريستوس ثالث هاي نتبي كاب صحته تمرتي حلوكم كاب صحته تمرتي حلوكم زغباتي حنت حتو حتكم انا اينا يوسحتت اقلقالي اينا يخحق انيا اقلقالي اينا يوسحتت تمرتي اينا يحق انيا تمرتي لكم تتحطلو نعي قالا قالا اللي ترى لي كابل عالو تسيا دكتورين مهابكوهم زيادة از مخروكم قن تنبركيخكم ابقدمك زي ابهير قويتا از نقر كمي الكم بقانقواتات كتسلين كتم لخم كلهم منفسكم عرفتي يسئن منفسكم يزرق يربش إذا مالت نو مالتيو وي منفسكم يحقوس دس يبلو إذا مالتك يس مالتيو بخال أزرار با اتقب أتبعلو آينا يمخالهم نقركم يو قداما يوهانس كلتا عسرا قداما يوهانس كأكلتا عسرا شوعتا
እጣብኣት ካብ ትቕዱስ ኣለኩም ትፈልጥዎ ኢኹም ድሎም ዘሎ ሓሰውቲ መምሃራን ኣትዮም ነይሮም። እዞም ሓሰውቲ መምሃራን ካ ፀረ ክርስቶስ እዮም፣ ኢየሱስ ኣይመለስኒኦም ድብሉ ኦረዲ መፂኡ እዮም ዝብሉ። እዚ ምሰናዕቦ ምሰናውፆም ዮውሃንስ እንታይ ኢልዎም፣ ቅብኣት ካብቲ ቅዱስ ስለ ዘለኩም ኣይናዮ ሓቀኛ ገልጋሊ፣ ኣይናዮ ሓሳዊ ገልጋሊ፣ ኣይናዮ ሓቀኛ ትምህርቲ፣ ኣይናዮ ሓሳዊ ትምህርቲ ባዕልኹም ትፈልጥዎ ኢኹም፣ ዋላ ሓደ ክሕብረኩም ኣይክድልኩም ኢሉ። ሎሚ ሰብ ተደራቢሹ ደሎ ሓሳዊ ገልጋሊ፣ ሓሳዊ ነቢይ፣ ሓሳዊ ሃዋርያ፣ ሓሳዊ ወንጌላዊ፣ ኣይናይ ተሓቂ ልቡ ጠፍቆ ሰብ መንፈስ ህፃን ስለ ዝኾነ ይጭነቕ እምበር ባዕሉ ቅድሚ እግዚኣብሔር ቅርቢ ኢሉ ጎይታ እዚ ሰብ እዚ ካብ ኣኻድ እዩ ምህሮታት ኮ ካባ ይተኢሉ ካብ ኣምላኽ ካብ በቲ ቅብኣት ኣቢሉ እግዚኣብሔር ይዛረቦ እዩ ይዛረቦ እዩ ይዛረቦ እዩ። ሳልሳይ ናይ እግዚኣብሔር ቅብኣት ኣብ ውሽጡኹም እንድሕር ዳኣ ተለዓዒሉ፣ ናይ እግዚኣብሔር ቅብኣት ኣብ ውሽጡኹም ድሕር ዳኣ ተቀሳቂሱ፣ ኣብ ኣህዛብ ኮነ ኣብ ህዝቢ፣ ኣብ ዝተፈላለየ ሃይማኖት ነገድ ቋንቋ ኣትኹም፣ ኣብ ቤተ ክርስትያን ሰዓትን ኣብ ቤተ ክርስትያን ቦታን ጥራይ ዘይኮነ ንኩሉ ወዲ ሰብ ፍጥረት ኣዳም ማለት እዩ ሰናይ ክትገብሩ ኢኹም ትለዓዓሉ። ገበርቲ ሰናይ ኢኹም ትኾኑ ድሕር ቅብኣት ተለዓዒሉ። ምንባይ ጥራይ ዘይኮነ፣ ሕሙማት ምፍዋስ ጥራይ ዘይኮነ፣ ኣጋንቲ ምውፃእ ጥራይ ዘይኮነ እንታይ ደኣዮ ሰናይ ገበርቲ ኢኹም ትኾኑ። ቅብኣት እንድሕር ተለዓዒሉ ኣስተውዕሉ። ብቋንቋታት ክፅልዩን ከተብልኹም ከለኹም ኣብ ውሽጥኩም ዘሎ ፀጋ ክለዓዓል ከሎ ንኣማኒ ንዘይ ኣማኒ ንወዲ ሃይማኖትኩም ካልእ ሃይማኖቱም ኢድኩም ዝርግሕ ዝኾኑ ንምንታይ ምኳን ትፈጥሩ ኢኹም እቲ ቅብኣት ሰናይ ምግባር ዘለዓዕለካ። ብመሰረቱ ኣነ ንስኻትኩምን ሰናይ ክንገብርና ተፀዊዕና ኤፌሶን 2:20 ማለት ኣምላኽ ቅድሚ ስራት ዓለም ሰናይ ንምግባር ይፈጢርና ኢልዎ። በቲ ቀደም ኣምላኽ ክንመላለሰሉ ዘዳለዎ ሰናይ ተግባር ምእንቲ ክንገብር ተፈጠርና ፍጡራት ኢና እዩ ዝብል። ተደይ ተሓሊልና እስክንዓፅሎ ኢና እሞ ብግዜኡ ሰናይ ንግበር እዩ ዝብል ጋላትያ 6። ሰናይ ክንገብር ግን እግዚኣብሔር ዘለዓዕለና ሓደ ቅብኣት ኣሎ። እሱ ከዓ መንፈስ ቅዱስ ግብረ ሃዋርያት 10 ምዕራፍ 38 ግብረ ሃዋርያት 10 ምዕራፍ 38 ማለት ኢየሱስ ክርስቶስ ማለት እግዚኣብሔር ኣቦን ኢየሱስ ክርስቶስ ብሓይልን ብመንፈስ ቅዱስን ከም ዝቐብኦ ምስ በለ እንዳዞረ ሰናይ ከም ዝገበረ እዚኣ ፖስት ግበርዋ ኣይ ዶንት ቲንክ ሶ ኣይረኣየን ዲ ዘሎ ቅዱሳን ንዓይ ድ ዘይረኣየን ዘሎ ዋላስ እቲ ባትሪ ድዩ እቲ ኮኔክሽን ድዩ ፈለጥኩን ፖስት ገብሮ ይመፀኒን ዘሎ ኦኬ ቁርብ ሕጂ መፅእ ኣሎ። ቀዳማይ እንታይ ኢሉ ኣለኹ ባሪየር ሊሚቴሽን ይስበር፣ ገደብ ወደብ ይስበር። ካልኣይ ኣብ ቤት ኣምላኽ ንዘለኣለም እዩ ዘንብረካ። እዛ ምሳሌ እዋት ኮል መዝሙር 23:5-6 ፖስቲ ገበርኩሞ ናይ ረእኽዋን። ሳልሳይ እንታይ ኢሉ ኣለኹ ሰናይ ክትገብር እዩ ዝገብረካ ንኣማኒ ንዘይ ኣማኒ ነየናይ ዓለት ነገድ ቋንቋ ህዝቢ ከይፈለኻ ንሰናይ ኣብ ናይ ሰብ ድሌት ኢኻ ተኣቱ ንሰብ ትሕግዝ ኢኻ ብፍልጠት ድዩ ብገንዘብ ድዩ ብክእለትካ ድዩ ንወዲ ሰብ ሰናይ ትገብር እዚ ገብሩ ከዓ ቅብኣት እዩ። ግብረ ሃዋርያት 10 ምዕራፍ 38 ማለት የሱስ ክርስቶስ እግዚኣብሔር ኣቦን የሱስ ክርስቶስ መንፈስ ቅዱስን ብሓይልን ከም ዝቐብኦ እሞ ግብረ ሃዋርያት 10 ምዕራፍ 38 እንዳዞረ ፅቡቅ ከም ዝገበረ እንዳዞረ ፅቡቅ ከም ዝገበረ እንዳዞረ ፅቡቅ ከም ዝገበረ ረይዎ ትቃል ሰናይ ክትገብር ዘለዓዕለካ ትቕብኣት እዩ ንፀላእትካ ከይተረፈ ፅቡቅ ትገብር ካብቲ ቅብኣት ተላዕለ። ሎሚ ኣሽንኳይ ዶ ንኣህዛብ ኣሽንኳይ ዶ ንካልእ ቤተ እምነትን ሃይማኖትን ንስድራና ንስድራና ኮ ንኣሕዋትና ንኣሕዋትና ኮ ሰናይ ምግባር ተሳኢንና ደሎ ድንጋፄ ተዓፂልና ደሎ ኣብ ውሽጢካ ቅቡእ ምዃንካ ዘይምፍላጥን ኣብ ውሽጢካ ዘሎ ቅብኣት ዘይምላዓዓልን እዩ። ቅብኣት ኣምላኽ በቲ ሓደ ስባህ ተበሎ ንፀላእትኮ ብሰላም እምብሮም ኢሉ ናይ እግዚኣብሔር ቅብኣት እንድሕር ተለዓዒሉ ኣንኳይ ንዝፈተወካ ኣንኳይ ንትፈልጦ ንዘይትፈልጦን ተቃዋሚካ ንፀላኣካን ኢኻ ከምኡ ትገብር። ቅብኣት ይለዓዓል፣ ቅብኣት ይለዓዓል። ራብዓይ
ረባይ ናይ እግዚኣብሔር ቅብኣት የኽብረካ እዩ። ናይ እግዚኣብሔር ቅብኣት የኽብረካ እዩ። ተልዓዒሉ ውሽጥኻ ከኽብረካ እዩ። ናይ እግዚኣብሔር ቅብኣት ኣስተውዕሉ። ኣብ እስራኤል ሕጊ ኣብ ናይ እስራኤል ሕጊ ሕጊ ከዶ ይኮነ ባህሊ ኣብ ትራዲሽን ናቶም ጋሻ ብጣዕሚ እዩ ክቡር። ብጣዕሚ ትፈትዎ ተደኣ ኮንካ ጋሻ ከም ተኽብሮ ሪስፔክት ንዕኡ ዘለካ ርእሱ ኢኻ ብምንታይ ብዘይት ወይ ብቕብኣት ትለኽዮ። ነዚኣ ኣበይ ትረኽብዋ መሲልኩም? ኣብ ሓዲሽ ትርጉም ኣብዚኣ ኣብ መዝሙር ራቅ 23 5 6 እንታይ ኢልናዮ? ንርእሰይ ከም ክቡር ጋሻ ብዘይት ትለኽዮ ኢልዎ ነይሩ። ከም ክቡር ጋሻ ብዘይት ትለኽዮ ኢልዎ ነይሩ። ሉቃስ ተዳኣሪኢኹም ሻዋዒ ምዕራፍ ሉቃስ ሻዋዒ ምዕራፍ ካብ 35 ጀሚርና ተርኢና እዮ። የሱስ ክርስቶስ ሓደ ግዜ ኣብ ቤት ስምዖን ፈረሳዊ ተዓዲሙ ኣትዩ። ማርያም መግደላዊት ከዓ እታ ሸውዓተ ጋን ዝነበራ ኡመፅያ ደቂ መዛሙርቲ ከዓ ተኣኪቦም ምሰግሮም ሮሙ ብሓቂ ነቢ ነይሩ ተትኸውንሲ ንፈለጣ ነይሩ ዛእግሩ ዝስዕሞ ደላ ምስ በሉ እንታይ ኢልዎ ኣታ ስምዖን ኢልዎ ንስኻ ጋሻ ኮይነ መፅ ርእሰይ ከማን ብዘይታ ኣይለኻኻንን ኢልዎ ረእይዎ ተቓል ቅዱሳን ርእሰይ ከማን ብዘይታ ኣይለኻኻንን ንሳ ግን ብፀጉራስ እግረይ ትደርዛላ ኢልዎ ርእሲ እኳ ተኣብየካስ እግሪ ጀሚራሳ ኢልዎ። ስለዚ ንሓደ ክቡር ጋሻ ከምተኽብሮ ሪስፔክት ከም ዘለካ ክብሪ ከም ዘለካ ምልክት ዘይቲ ምቕባእ ኣብ ርእሱ እዩ ነይሩ። ናይ እግዚኣብሔር ቅብኣት ማለት ኣብ ውሽጥኹም የኽብረኩም እዩ። ስለዝኸበርኩም ከዓ እዩ ናይ እግዚኣብሔር ቅብኣት ኣብ ውሽጥኹም ዘሎ። ሮሜ 8 29 ክሳብ 31 ነቶም ቀደም ዝፈለጦም ሮሜ 8 29 ንዓታቶም ፀውዖም ነቶም ዘፅልዖ ፀውዖም ንዓታቶም ኣፅለቆም ነቶም ዘፅለቆም ንዓታቶም ኣኽበሮም። እግዚኣብሔር ኣኽቢርካ እዩ። ቀዳማይ ቆሮንጦስ 2:9 ማለት ነቲ ኣምላኽ ቅድሚ ስራት ዓለም ንኽብረትና ዘዳለዎ ኢልዎ ንኽብረትና ዓይኒ ዘይረኣየቶ እዚ ዘይሰምዓቶ ኣብ ልቢ ዘይተሓስበ ንዘፍቅርዎ ሂብዎም ኣሎ። ንኹምንታይ ዘዳለዎ ኢልዎ ንኽብረትና ዘዳለዎ። ስለዚ እግዚኣብሔር ኣምላኽ ከም ዘኽበረኩም ምልክቱ ትውሽጡ ኣኽቢርኩም ዘሎ ምኽባር ከዓ ክግለፅ እዚ ናይ እግዚኣብሔር ቅብኣት ነቲ ሓደ ጋሻ ሪስፔክት ከም ዝገበርካዮ ይልካ ከም ዝነበረ ኣምላኽ ከም ዘኽበረኩም ምልክቱ ከዓ በዚ ቅብኣ እዚ ይቐቢኡኩም። እዚ ቅብኣ ተተላዒሉ ትኽብርኩም ንግዳም ይድወፅ። እያ ታናይ ሉቃስ ደሊኹም ኣለኹ መስልኩም ኢንሃር ይኮንኩም ኣለኹ መስልን ሉቃስ ሻዋዓይ ምዕራፍ እሺ ፍቕዲ እሺ ካብ 44 ጀሚርኩም ርእይዋ ሉቃስ 7 ካብ 44 ከምበአ ሽዑ ናብ ሰበይቲ ግልፅ ኢሉ ንስምዖን ከም ዝበሎ ነዛ ሰበይት እዚኣ ዝትርእይዋ ዘለኻ ናብ ቤትካ ኣትየ ንእግረይ ኮመይ ኣይሃብካንን እዚኣ ግና ብንብዓት ኣጋር ኣጠልቄት ብፀጉሪ ርእሳ እውን ደረዘት ንስኻይ ትሳለምካንን እዚኣ ግና ካብ ገዛ ካብ ዝኣቱ ጀሚራ ኣጋሬ ካብ ምስዓማ ኣይቋረፀትን። ፍቕድ 46 ርእይዋ ሉቃስ 7:46 ንስኻ ርእሰይ ብዘይቲ ኣይቀባእካንን እዚኣ ግና ኣእጋረይ ብቕዱእ ቅብቀበት። 46 ሉቃስ 7:46 ከም ጋሻ መፅሲ ኣይቀባእካንን ዘይቲ ጌርካ ኢልዎ ክርስቶስ ሳ ግን እግረይ እያ ትቐበእ ደላ ኢልዎ። ጋሻ ማለት ሪስፔክት ከም ዘለካ ቅብኣት ኢኻ ትቐብኦ። መዝሙር 23:5 ከዓ ንርእሰይ ከም ክቡር ጋሻ ቀቢእካ ኢልዎ። ብጣዕሚ ከም ዘኽበረኩም እግዚኣብሔር ምልክቱ ቅብኣት ኣብ ውሽጥኹም ኣሲሱ እዚ መንፈስኩም ዘሎ ክብሪ ብመጠን ቅብኣት ተንቀሳቀሱ ከዓ ናብ ኣደባባይ ገፁ ይወፅእ። ፖስት ግበርዋ እዚኣ 7:46 ሉቃስ 46 7:46 ሉቃስ 7:46 ፖስት ግበርዋ። ንሓደ ብጣዕሚ ከም ተኽብሮ ማለት እዩ ኣብ ኣደባባይ ዘይትሕዞም እዮም ፀንሑ ትጋሻ ገዝኦም እትዮም ከዓ ይቐብእዎ። ስለዚ እንታይ ይብላ ኣሎ ክሎም መዓልቲ ማለት ከምዝኸበርኩም ብኣምላኽ
تفلطوا تقبات او وشطهم سلا زلو قبات قدام يوحنا كلت عسرا قدام يوحنا كلت عسرا شوعتا قبات كاب تقدس لنا واي قبات قبي كات راي كه كم زخبرك كم ملكتو رومي 8 عسرا شعتا نتم قدام زفلطوم نعاتاتهم ودوا بالملاخ اصدقوهم نتم زدقوهم كاخبيروهم ስለዚህ እዚ ክብርታት እዚ ኣብ መንፈስና ዘሎ ቅድሚ ስራት ዓለም ተዳለወ ብመጠን ትቕብኣት ተንቀሳቐስ ብመዝሙር ክኸውን ይኽእል ብቋንቋታት ምፅላይ ክኸውን ይኽእል ቃል ብምእዋጭ ክኸውን ይኽእል ብሓይሊ ምስጋና ክኸውን ይኽእል ናይ ፅሞና ግዜ ምርካብ ክኸውን ይኽእል ክለዓዓል ከሎ እቲ ግሎሪ መፅሓፍ ቅዱስ ነዚ ብጣዕሚ ይኽብርዎም ስለ ዝነበሩ ኣሕዛብ ግብሪ ሃዋርያት 4ይ ምዕራፍ ትቕብኣት ኣብ ሃዋርያት ምስ ተገልፀ ጎይታ ቅበሉ እኳ ተደለዩ ይፈርሕዎም ነበሩ ኢሉ በቃ ክብሪ ኣብ ልዕሊኦም ነሩ ናይ እግዚኣብሔር ክብሪ ከይፅምበርዎም ሲፈርሑ ነበሩ እዩ ቸርች ክብርቲ ኣነር ኣብ ግዜ ሮም እኳ ኣብ ግዜ ኔሮ ንጉስ ትጨካን ሃሌሉያ ቸርች ከም ድሌትካን ኣብ ድሌትካን ትገብራይ ኩነትን ክብርታት ኣድሓዘት እያ ማለት እዩ እዚ ቀዳማይ እንታይ ኢልና ኣለና ኣርዑት ይስበር ቀንበር ይስበር ዝቕባኣት ተንቀሳቂሱ ካልኣይ ኢልና ኣለና ቤት ኣምላኽ ንዘለኣለም ትነብር ሳልሳይ ኢልና ሰናይ ነገር ኢኻ ትገብር ራብዓይ ኢልና የኽብረካ ሓሙሻይ እዚ ቅብኣት እዚ ተተንቀሳቂሱ ኣብ ውሽጡኹም ምልክታቱ ማለት እዩ ወንጌል ተዛረብቲ ኢኹም ትኾኑ ወንጌል ሰበኽቲ ኢኹም ትኾኑ ኣብ ኣደባባይ ኣብ ግዳም ኣብ ከተማ ኣብ ውሽጢ ደቂ መሳርሕትኹም እዚ ቅብኣት ተተንቀሳቂሱ ቋንቋኹም ኢየሱስ እዩ ድኸውን ይነው ትፈልጡ ዲኹም ቅሬታ ገበሩለይ ኣብ መብዛሕትኡ ኣብ ስራሕና ኣብ ቤት ትምህርትና ኣብ መገድና ወንጌል ከምደይ ንመስክር ኧረ ገለገለ መሳርሕትናስ ኣመንቲ ምዃንና ከማና ኣይፈልጡናን እዮም እዚ እንታይ ትሪዝን ኢልናዮ ትሕፍረት ካበይ መፂት ፍርሒ ትቕብኣት ካብ ዘይምልዓዓሉ ትቕብኣት እንድሕር ተለዓዒሉ ግንታይ ኢኻ ትኸውን መስካራይ ኢኻ ትኸውን ሉቃስ 4:18 መንፈስ ኣምላኽ ቀቢእኒ ኢሉ እንታይ ትብሉ ብስራት ከበስር ጥዑም ዜና ክዛረብ ንድኻታት ነቶም ፅምእኒ ኣምላኽ ዘለዎም ድኻታት ማለት ብስጋ ድኻታት ገንዘብ ደይሓዙ ይኮነን እንታይ ዳ እዩ ድኻ ማለት ገለ ደልን ድዩ ናይ ኣምላኽ ነገር ዝደልዩ ዘበሉ ናይ ኣምላኽ ነገር ፀምኡ ዘበሉ ወንጌል ክነገር ቀቢእኒ እዩ ስለዚ ግብሪ ሃዋርያት 1:5-6 ቅብኣት ከይተቐበልኩም ኢልዎም ኣንክሽን ከይተቐበልኩም ካብ ኢየሩሳሌም ከይትወፅ ኢሉ ትቕብኣት ምስ ተቐበሉ ብቋንቋታት ምፀለዩ ኣብ ኢየሩሳሌም ጥራይ ኮይኖም ብምክንያት እስጢፋኖስ ግን ክሳዕ ወሰን ምድሪ ተበቲኖም ሻድሻይ እዚ ቅብኣት እዚ ኣብ ውሽጡኹም ምስተለዓዓለ ሓለዋኹም ብጣዕሚ ንምንታይ ቀቢእኩም ሃለሉያ እዚ ቅብኣ እዚ ሓለዋኹም ብጣዕሚ ፅኑዕ እዩ ዝኸውን ንትንክፈኩም ዘበለ እግዚኣብሔር ክትንክፎ ይደሊ እዩ ዝለዓለኩም ክለዓሉ እግዚኣብሔር ደሊ እዩ ኣብኣኹም ካብ ዘንበሮ ቅብኣት ተላዓለ ሓለዋኹም ፅኑዕ እዩ ስለዚ መዝሙር ዳዊት ድረኣኒ 5:6 ካብ ምድሪ ግብፂ ኣውፅኦም እንታይ ካኢሎዎም ንቁብኣተ ከይትትንክፉ ኢልዎም ደልያ ዘለኹ ግን መዝሙር ዳዊት 89:21 መዝሙር ዳዊት 89:21 ታይ ፓላጋሲባ ሃሌሉያ መዝሙር ዳዊት 89:21 ሃሌሉያ ረይዋ ተቃል ፖስት ግበር ሓደ ሰብ መዝሙር 89:21 ካብ 20 ክሳብ 22 ካብ 20 ክሳብ 22 ደለያ ዘለኹ ግን ፍቅዲ 22 ሓለዋኹም ፅኑዕ ክኸውን እዩ ፀላኢ ኣይስዕረኩም እዩ ፀላኢ ማለት ድሓዞ ንብረት ሕማም ድኽነት መርገም ምጉስቓል ተደጋጋሚ ክፍኣት ኣብ ቤትኩም ኣብ ሂወትኩም ኣይሰርሕን እዩ ካብቲ ቅብኣት ተላዓለ ሓለዋኹም ፅኑዕ እዩ መዝሙር ወዲ 22 ፖስቲ ግበራ ሓደ ሰብ 89:22 ከምዝ ትብል ንዳዊት ባርያ ረኺበዮ ብቅዱስ ዘይተይ ቀቢአዮ ስለዚ ሓይለይ ምስኡ ክኸውን እዩ ቅልፅመይ ከበርትዖ እዩ ፀላኢ ኣይክስዕሮን ዓማፂ ድማ ኣይክጭቅኖን እዩ ኣያያያያያያያያ ፕሊስ ፖስት ግበርዋ ዋን ሚኒት ዕድል ሃቡኒ መዝሙር ዳዊት 89:22 ፖስት ግበርዋ ሜድያ ረኺብዮም ክመፅእ ወይ ከዓ ኣብዚ ከሎ ክተሰምዑምኒ ሜድያ ናባይ ክትመፁ ተኽእልኩም ደልየኩም ኣለኹ ሓንቲ ደቂቕ ሜድያ
መዝሙር 89:22 እስኪ ፖስት ግበሩ ዋዛ ቃል እዚያ አየየየየየ ሎሚ ምሸት ሰይጣን ኣደኖ ክሰምዖ ዘይደሊ ስብከት ና ንሰብክ ዘለና ነይ ማንጋ ግዴ ኩሉ ግዜ ምስ ትከውን 22 ፀላኢ ኣይክወድቆን ዓማፂ ኣይከናውፆን እዩ ሓለው ብርቱዕ እዩ ቆባኣት ኣይተንክፍለ ኢሉ እዚ ቐብኣ እዚ ሓልወኒ ብምባል ኣይኮንካ ንትሕለኩ ታንክ ዩ ዋን ምኒት ሃቡኒ ታንክ ዩ ባሎ ሻባጋዲያስ ኤራ ባባባባ ካሳካታ ጸላኢ ኣይክወድቆን ዓማፂ እዚ እስከ ኣብ ገዛኹም ለጥፍዎ እስኪ ኣነ ቅቡእ ስለ ዝኾንኩ ቅብኣተይ ላዓዓ ስለ ዘሎ በሉ ሀ ጸላኢ ኣይክወድቀንን ዓማፂ ከ ኣይረኽበንን ሓለዋይ ፅኑዕ በሎ ዓውል ቅብኣተይ ኣይተንክፎ ኢሉ እግዚኣብሄር ሃሌሉያ ካብ ስሕተት ትምህርቲ ትሕለው ትፈልጥዎ ማለት እዩ እቲ ቅብኣት ባዕሉ ሲነግረኩም እዚ ዩ ትኽክል እዚዩ ኣይትኽክልን እዚ ትኽክል ዓይነት ሰብ እዩ እዚ ትኽክል ዓይነት ሰብ ኣይኮነን እዚ ትኽክለኛ ዓይነት ምህሮ እዩ እዚ ትኽክለኛ ዓይነት ምህሮ ኣይኮነን እዚ ትኽክለኛ መገዲ እዩ እዚ ግን ኣይኮነንስ ባዕሉ ነግረኩም ሳልሳይ ኣብ ቤት ኣምላኽ ዘጋጠመ ይጋጥም ዝኾንኩም ኩኑ ክትነብሩ ይገብረኩም እቲ ቅብኣት ንቤት ኣምላኽ ገፁ ይደፍዐኩም ኣደኖ ራብዓይ ሰናይ ነገር ክትገብሩ ይገብረኩም ንኣህዛብ የስ ንጸላኢ እወ ንዘይትፈልጥዎ እወ ተራሰብ እወ ከምኡ ዝገብር ትቕባኣት ሓሙሻይ ንኽብረትኩም ናብ ኣደባባይ ኣውፅኦ ኢልና ኣለና ሻዱሻይ መስከርቲ ክትኮኑ ይገብረኩም መስከርቲ ክትኮኑ ይገብረኩም እንታይ ኮንክ ክንደይ ትምስክሩ ጥቕስ ስለዘይፈልጥ እኳ ያ ኣነ ኖኖ ምስክርነት ማለት እኮ ተገብረልካ ምዝራብ እዩ ጥቕስ ምዝራብ ኣይኮነ ኣነ ከም ነረ ከምዚ ኮይነ ናይ ልበይ ነገርኒ ከምታ ሳምራዊ ሰበይት እኮ እዩ እንተኾንኩም ትሓፍሩ እንተኾንኩም ትፈርሑ ተዳ ኢልና ክብረታትኩም እንተኾንኩም ትሕልው ትቕብኣት መለዓዓል ስለዝኣበየ ብግልኹም ተተለዓዓሊ እውን ቋንቋኹም የሱስ እዩ ርእሱ ምስ ሃባ ሃዋርያ ጳውሎስ እንታይ እዩ ንብረቱን ህወትን ገዲፉ ዝፅሉል ምሰልዎታ ኢልዎም ተተፀለልና ንክርስቶስ ብኣእምሮ ተለና ከነዓኹም ኢልዎም በ ፕሪ ደ ጋስፕል በዓል ጴጥሮስ እዚ ቕብኣ እዚ ምስ ወደቖም ኣብ ቅድሚ ሓንቲ ሰበይቲ ሰለስተ ግዜ ዝኸሓደ ኣብ ቅድሚ 3,000 ሰባት ኣቱም ተረርቲ ኸሳት ክርስቶስ ኢየሱስ ኢሎ ኣያያያያያ ቅብኣት ምስ ወረዶ በ ኣብ ሓንቲ ሰበይቲ ክሒድካ ድኣ ኣብ 3,000 ሰባት ኣዳባይ ወፂኢካ ዝዛረብ ሻዋዓይ ሓለዋኻ ፅኑዕ ኢልነ ሓለዋኻ ፅኑዕ እዩ መዝሙር 89 ኢልናዮ
ሎም ምሸት ቅዱሳን ኣብ ውሽጥኩም ዘሎ ቅብኣት ይለዓዓል። ኣብ ውሽጥኩም ዘሎ ቅብኣት ይለዓዓል። በኢየሱስ ክርስቶስም ቀፂሉ ዘሎ ነገር ምስ ረኣና ካብ ሶሉስ ማለት እዩ ብከመይቲ ቅብኣት ይለዓዓልካ ኢልና ዛሪብና ኔክስት ካ ክንሰግርና ሽዑ ተዋህበና ነገር እዚ ካብ ሎም ምሸታ ኢልና ኣለና ብዛዕባ ቅብኣት ሃበኒ ቅብኣኒ እንዳበልካ ኣይፅለን እዩ። ፆም ኣይውሰድን እዩ። ኣብ ተፈለየ ዓድን ኣብ ተፈላለየ ገልገልትን ኣይክየድን እዩ። እቲ ቅብኣት ኣብ ውሽጥኩም ኣሎ። ተቐበልካዮ ነገር ደጊምካ ይሕተትን እዩ። ናይ ገደገለ ትንቢት ክዕርዮ ድሕር ሶሙን ክቐብ ሃንፅ ከዓ ፈሊጥ ድብል ሰብ ሼር ይበሎ። ንዓይ ሃኒፅኒ እዩ ንብዙሓት ከዓ ይሃንፅ እዩ እብል ኣለኹ ድብል ሰብ ሼር ይበሎ። የስ ንጸሊ። ሃሌሉያ ቴንክ ዩ። ዘለዓለማዊ ብሩኽ እግዚኣብሔር ኣምላኽ ነመስግነካ ኣለና። ቃልካ ስለ ዝገለጽካዮ ተመስገን። ብጎይታ የሱስ ክርስቶስ ኣብ ማእከልና ስለ ዘለኻ ተመስገን። ብሽም የሱስ ክርስቶስ ኣሕዋተይ ዝበርሃሎም ቃል ኣብ ሂወቶም ስጋ ክልብስ ጸልይ ኣለኹ በኢየሱስ ክርስቶስ ኣሜን። ንመጀመርያ ግዜ ዝመጻእኹም ሓደሽቲ ኢየሱስ ክርስቶስ የፍቅረኩም እዩ። ንመጀመርያ ግዜ ዝመጻእኹም ፅባሕ እንታይ ከም ዘጋጥም ኣይትፈልጡን ኢኹም። ብዛዕባ እስራኤል ግና ከምዚ ይብል ኣለኹ ሙሉእ መዓልቲ ኢደ ዘርጊሐ ኣለኹ እዩ ዝብል። ሎሚ ፅባሕ ድሕር ፅባሕ ኢደ እግዚኣብሔር ዘርጋሕቲ እያ ንዑ ሎም መዓልቲ ንጎይታ የሱስ ክርስቶስ ኣምላኸይን ጎይታይ ንኻ ስዕበካ ደሊ እበልዎ። ናብ ኣምላኽ ገጽኩም ተመለሱ። ምሳይ ክትፅልዩ ደልዩ ሰባት እስከ ሓደ ምልክት ግበሩለይ፣ ሓደ ምልክት ግበሩለይ፣ ሓደ ምልክት ግበሩለይ። ሼር እንዳበልና ያ ኩሉና ክልና ኩሉና ሼር ንበሎ። ንስኹም ብሩኻት ይኹም በኢየሱስ ክርስቶስ ስም። ተኸስተ ኣርኣያ ስኻ ዲኻ ዋላ ሰብ ምሳኽ ኣሎ ሄለን ገብረዝጊ ሓደሽ ምሳይ ጽልዩ ሰባት ለተ ሰለስተ ኣርባዕ ሰባት እግዚኣብሔር ይባረኩም። ካልኦት ካልኦት ኣልጋነሽ ሓብተይ፣ ካልኦት ሄለን ሓብተይ፣ ካልኦት ሽዱሽተ ሰባት ማዓርግ ሸውዓተ ሓደሽ ሓደ ምልክ ሽሞንተ ዋው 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 ዌልካም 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 ናይስ ቱ ሂር ዩ ኤን ናይስ ቱ ሲ ዩ ዋው ቸዓተ ዓሰርተ እግዚኣብሔር ይባረኩም ታንክ ዩ ዌልካም ኤንድ ዊ ላቭ ዩ ዓሰር ሰባት ሳራ ሳራ ዋው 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 መለይ ማይ ሎር ለቲና የስ
ኖህ ይሕደጎ እስኪ ፍላወር ሃቦም ነዞም ኣሕዋትና ነዞም ኣሕዋትና ፍላወር ሃቦም ዌልካም በልዎም እስኪ እንቋዕ ናብ ኪንግደም ናይ እግዚኣብሔር መንግስቲ ንመጻእኹም በልዎም ዌልካም በልዎም ፕሊስ ሰናይ ስፈልጥ 13 ኦዮዮዮዮ እስኪ ዌልካም በልዎም የስ እዚ ፍላወር ዝነዓኹም ይሕዋተይ ንሕና ኸማ ንፈቲናኩም እዚ ዓይነት ፍላወር ዝሃብናኩም ኣብ ሰማይ ከመይ ዓይነት ሓጎስ ኣሎ መላእኽቲ ክጽልየልኩም ከዓ እየ ክጽልየልኩም ከዓ እየ 13 ሰባት እሺ ደድሕረ ይበሉ ቅዱሳን ኣነ ዝብሎ ደድሕረ ይበሉ ደድሕረ ይበሉ እዞም ሕዋት ኢድኩም ሓደ ሓደ ምልክት ድገበርኩም እዚ ሎ ቓል ድገምዎ እግዚኣብሔር ኣምላኽ የመስግነካ ኣለኹ ጐይታ ኢየሱስ ክርስቶስ ንዓይ ክትብል ከም ትሰቐልካ ከም ዝሞትካ ከም ዝተሳእካ ብምሉእ ልበይ ይኣምን ብኣፌካ እመን ኣለኹ ስለ ተቐበልካ ንተመስገን ሓጢኣት የቕረተ ዝበልካ ተመስገን ብስም የሱስ ክርስቶስ ኣሜን ዋው ዌልካም በልዎም ዌልካም በልዎም ኣይትጥፍኡና ኩሉ ሻዕ 3:18 ኣለና ተወሳኺ ግዜ ተለካ ክንነግረኩም ኢና ኣበይናይ ዓዲ ከም ዘለኹም ከዓ ኬብሮን ኢንተርናሽናል ኢልና ኣቲና ኣለና ኣብኡ ኬብሮን ኢንተርናሽናል ዝምፀዊኢኩም ኣብኡ ደሎ ናምበር ፕሊስ ሓቡሩና ኣበይ ናይ ከተማ ከም ዘለኹም ፓስተራት ተሎ ኣገልገል ተሎ ክንደልየልኩም 13:14 ሰብ እስኪን እግዚኣብሔር ክብራ ሃብዎ ሎም ምሸት እግዚኣብሔር 13:14 ነፍሳት ናብ መንግስቱ ፀንቢርዎን ኣሎ ስለዞም ኣሕዋት እዚኦም ንኣምላኽ ክብራ ሃብዎ በኢየሱስ ስም ታንክ ዩ ተባረኹ ሶሉስ 8 የራኽበና ተዋህበካ ነገር ኣይሕተትን እዩ ቅብኣ ጥራይ ተዋሂብና ካልእ ከ እንታይ እዩ ተዋሂብና ደይ ሕተት ኣብ ቅድሚ ኣምላኽ ክንመፆ ኢና እግዚኣብሔር ይባርኽኩም ታንክ ዩ ታንክ ዩ ታንክ ዩ እዞም ሎም መዓልቲ ዝመፃኹም ሰባት ዩ ኣር ሞስት ዌልካም ኩሉ ሻዕ ኣለና 3:18 ኣብ እንታይ ከዓ ግበሩ ኢኹም ኣብ ፌስ ኬብሮን ኢንተርናሽናል እስኪ መዝግቦ ኬብሮን ኢንተርናሽናል ፕሊስ ፀሓፍሎም ኩሉ ሻዕ ኣበይ ንርከብ ንሕና መዓልታዊ ብያ ኣለና ኣብ ዩቲዩብ ኣፖስትል ሕነሽም ኢልኩም ተኣቲኹም እዞም ኬብሮን ኢሎም ኣትዮም ዘለዉ ኢንተርናሽናል ኬብሮን ኢንተርናሽናል ኢሎም ኣትዮም ዘለዉ ኣበይ ኣበይ ዩቲዩብ ኣድረስ ከም ዘለና ክፅሕፉልኩም እዮም ኣብ ዩቲዩብ ኣፖስትል ሕነሽም ኢልኩም ተኣቲኹም ወይ ኬብሮን ሚኒስትሪ ኢልኩም ተኣቲኹም ትረኽቡና ኣብ ፌስቡክ ከዓ ኬብሮን ኢንተርናሽናል ኣፖስቶሊክ ሚኒስትሪ ኢልኩም ትረኽቡና ኣብኡ ከዓ ቴሌፎናት ኣለኩም ታንክ ዩ ሎም መዓልቲ ዝንዓፀ ኢና ናወላ ሓደ ፕሮግራም የብልናን ግን ክልተ ሰባት ኣነ ናይ ግድን ክድውል ኣለን ቴሌፎን ትብሉ ሰባት ኣለኹም እስኪ ቀጢሕኩም 3 ምልክት ግበሩለይ ግዜ ሂበኩም ኣንዋሕ ኣቢልኩም ክዛረቡ ትደልዩ ኣንዋሕ ኣቢልኩም ንእሽ ዘረባ ክዛረቡ ትደልዩ ክልተ ሰባት ጥራይ ክልተ ሰባት ጥራይ ናተይ ነዊሕ እዩ ትብሉ ሰባት ስለዝነበርኩም ብሓለፈ ግዜ ኣንዋሕ ኣቢልኩም ክዛረቡ ትኽእሉ ኣብ ዩቲዩብ ኣፖስትል ሕነሽም ኬብሮን ኢንተርናሽናል ሚኒስትሪ ኣፖስትል ሕነሽም በታ ቴሌፎን ደውሉ ወይታ ይባረክካ የስ ፌስቡክ ከዓ እዛ ትርእዋ ኬብሮን ኢንተርናሽናል ኣፖስቶሊክ ሚኒስትሪ ክልተ ሰባት ጥራይ ዕድል ክቤ ክልተ ሰባት ጥራይ ዕድል ክቤ ንምድዋል ኣንዋሕ ኣቢልኩም ክዛረቡ ትኽእሉ ሰባት ከምኡ ስለ ዝበልኩም ቴሌፎን ሜድያ ከምፀለዮም ካልኦት ግን ሓንሳ ፅንሑ ማለት እዩ ንሎም መዓልቲ ታንክ ዩ ታንክ ዩ ሜድያ ቴሌፎን ኣይተምፅዋን ኣለኹም ኣሜን ገነት ተኽለ ሓፍተ እግዚኣብሔር ይባርክ
ርግኣት ጸጋይ፣ ርግኣት ተስፋይ ሓፍተይ ተባረኺ። እሺ ተኸስተ ኣርኣያ ሓደ ካልእ ከ ሜድያ ቴሌፎን ኣይተምፅዋን ኣለኹም ካባና ዝተቐበልካዮ ነገር ኣይሕተትኒ ድብል ትምህርቲ እግዚኣብሔር ተመስገን ይሁን። ክቐፅል እዩ ሳልሳይ ክፋል ሰሉ ሳዕ 8 እሺ ቴሌፎን ካልእ ተዓገሱ ንሓንሳ ዋው እያላንተ ማናስታወሻለሁ የበጣ አዘጋጀህለት ንግስነ ስምረት ወልድ ስምረት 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 ብርክቲ ድሓር ኣይቲንክ ሶ ምስ ወዳእኩ ደልየ ከለኹ ደውልለይ ኢኺ ደውልለይ ድሓር ስምረት በዚ ቴሌፎን እዚ ማለት እዩ ያ ኣሜን ተስፋይ ተክለ ብርሃን ሓወይ ስምረት የስ ቴሌፎን ስለዚ ተኸስተ ሓወይ ቴሌፎን ሓንሳ ክንበካ ኢና ተኻልኣይ ሰብ ቴሌፎን ክንበኩም ኢና ተቐባእኩ ሰብ ኢልኩም ፀሓፉ ካብ ሕጂ ኣብ ገዛኹም ኣብ መንገድኹም ኣብ ትምህርትኹም ድሕተረዲኢኩም ኣነ ተቐባእኩ ሰብ ይበቅ ስለዚ ሕሙማት ክፅሊ ይኽእል እየ ማእሰርቲ ክፈትሕ ይኽእል እየ ክንሪኦ ኢና ኣብቲ ኔክስት እግዚኣብሔር ተመስገን ይኹም ሰሉስ ቀለል ሰባት ኣይኮንኩምን ርእስኹም ኣድኒንኩም ኣይትኸድኒኹም ባሬር ሊሚቴሽን ኣይዞሌሽን ብምሉእ ሴርኩም ትወፁ ሰባት ኢኹም ካብ ቀብኣት ተላዓለ ኣርዑት ዘበለ ያ ዋባሳካተ ኣነ ኣብዚ መወዳእታ ዘመን ህዝበይ ሕዘ ድወፅእ ብምንም ተኣምር ይኖው 80% ትግርኛ ተዛረባይ ክወፅ እዩ እቲ 20% ፍቓ ስለ ዝሓትት ብገለ ምህሮ እውን ስለዝውሰድ ኣነ ኖው 80% ከም ዝወፅእ እርግፀኛ እዩ የስ ተደጋጊፍና ኢና ንዓይ ተደጋጊፍና ኢና ንዓይ ንሕና ንዓኻትኩም ንስኹም ንዓና ማለት እዩ ሃዋርያ ጳውሎስ ብስጋ ምፅንሐይ ንዓኹም ኢልዎም ፊልጵ 1:23 ብስጋ ምፅንሐይ ስንዓኹም እዩ እንታይ ኣብ እምነትኩም ገለ ተወሰኽኩ ኢለ ኢልዎም ሸ የስ ይተባርኽካ ኤፍራታ ህያብ ኣምላኽ ኣነ ተቐባእኩ ሰብየ የስ እስክዛ ፅሓፍ እዚኣ ፀሓፍዋ ተደጋጋሚ ኣብ ገዛኹም ለጥፍዋ ሰይጣን ይስማዕ ሞት ዘይገበርካ እዘይወሰኽካ መፀሎትካ ርእዮ ምንባብካ ርእዮ ናው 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 ፀሎት ኣይኮነን ቀቢእኒ ምንባቢ ኣይኮነን ካልእ ኣክሽን ኣይኮነን ኣብ ውሽጢ ክርስቶስ ምስኣተኹም ትቐብኡ ሽዑ ተቐቢእ በልዎ
ቅብኣት ካብቲ ቅዱስ እዩ ዝብል ቅብኣት ካብ ጸሎታ ይብል ይበልዎ ሃሌሉያ። ሸምድድዎ ትቓል ተዛርብዎ ንሰይጣን መልሱ ፅሑፍ እዩ እምበር ምኽንያት ኣይኮነን። ፅሑፍ ክሳዕ ዘይፈለጥኩም ክስዕርዎ ዘለኩም ዕድል ሒደት እዩ። ዓወትኩም ትገልፁ ዘለኩም ዕድል ሒደት እዩ። ዩ ሃቭ ቱ ኖው ዩ ሃቭ ቱ ኖው እቲ ምዕራፍ ትፈልጥዎ ኣለኩም። ስለዚ ሸምድድዎ፣ ፀሓፍዎ፣ ፖስት ግበርዎ ዝብለኩም ነቲ ቓል ነቲ ቓል ነቲ ቓል ያማን ኖይንት የስ የስ ዋምኒት ግዜ ሃቡኒ እሺ ወዲእና ኣለና ፕሮግራምና ኣይ ቲንክ ሜድያ ቴሌፎን ክለቅል ኮይኑ ሓደ ሰብ ከሰተደውል ግን ክንድውል ድሕር ደኣ ክኢልና ማለት እዩ። ኣይ ቲንክ ሰው ቫይፐር ኣይሰርሕዎን ኣለዉ ሜድያ። ስለዚ ብቀጥታ ኢኻ ክድውል ትኽእል ማለት እዩ። ብቐጥታ ላይን ማለት እዩ። እሱ ኣይ ቲንክ ሰው ተኸስተ ካብ ደገ ካብ ኣሜሪካ ኢኻ መስለኒ እሞ ካብዛ ዓድና ዓዲ ፅቡቅ ነይሩ የስ 0046 ኢልካ ጅምር 76 0046 ይመእታዊ ታንክ ዩ ታንክ ዩ ታ መእተዊት 0046 ኢልካ ድሓር 7 ደለኻ ትቐፅል ታንክ ዩ ኣይ ቲንክ ሶ ደ ቤስት ወይ ፅሩይ መታን ክኾነልካ ብቫይፐር ካብ ላይን ትድውል ካብ ደገ ስለ ዝኾነ ሶሉ ዝተገበርናዮ ፅቡቅ እዩ። ብሩኽ ሓወይ ተኸስተ ንፀሊ ኣቦ ተመስገን ክብሪ ንዓኻ ይኹን ስለ ዝፀንሐና ግዜ ብጎይታ ብኢየሱስ ክርስቶስ ኣሜን። ዩ ኣር ኣሜዚንግ ዩ ኣር ብለስድ ኤንድ ዩ ኣር ኣኖይንትድ ኢን ደ ኔም ኦፍ ጂሰስ ክራይስት። ተባረኹ። ሶሉስ ንራኽብ። ነፍሲ ወከፍ ሰብ ግን ሼር ይበሎ ኣብዚ ወዲእና ኣለና ፕሮግራምና ታንክ ዩ።